ሚኪ። ሰላም፣ ሰላም፣ ሚካኤል። ሓባቤክ፣ ሓባቤክ፣ ኩላኹም ሰላም፣ ሰላም፣ ናብ ሕጂ ትኣትዉ ዘለኹም። ሰላም፣ ሰላም፣ ሰላም። ሓሳብ። ኣሳጉማ ዋይ ጠባይ ናብ ዕላማ እግሪ እምበር ኮይኑ ስማ እዋይ ብምድሪ ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋና ጅግናኸ ኣለዉ ሳሊና ስርሒት ፈንቅል ሰብ ኣዛሪባ ስርሒት ፈንቅል ሰብ ኣዛሪባ እዋይ ብመሬት ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋና ጅግናኸ ኣለዉ ሳሊና ስርሒት ፈንቅል ሰብ ኣዛሪባ ስርሒት ፈንቅል ሰብ ኣዛሪባ እዋይ ብመሬት ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ይፈልጥ። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ምስ ዝደለናዮ ክቡር፣ ወርሓት ወይ ከዓ ሰሙናት ዝደለናዮ ረዚን ካብቲ ዝረዘነ፣ ክቡር ካብቲ ዝኸበረ፣ ኣዝዩ ብሉጽ ካብቲ ዝበለጸ ሎሚ ንርከበሉ ዘለና መበል 31 ዓመት ድርብ ፈንቅል ንመላእ ናጽነት ነብዕለላ ዘለና ዕለት ስለ ዝኾነት፣ በዚ ምኽንያት ከኣ ሎሚ ምሸት ንፈንቅል ኣነ ክገልጾ ዓቕሚ ኣለኒ ኣይኮነን፣ ግን ከም መዓልታዊ፣ ከም ሰሙናዊ፣ ከም ዓመታዊ ንወስዶ ኩሉ ግዜ ንሕና ኣብ ኣእምሮና መዘኻኸሪ ማለት እዩ። ንፈንቅል ኣነ ዘይኮንኩ ክገልጾ ወይ ከኣ ግን ዓመታዊ ንግደትና ስለ ዝኾነ ብዛዕባ ንግደትና እንታይ ንመስል ኣለና፣ ንግደትና እንታይ ዝመስል ዘሎ ዓመት ዓመት እንታይ ቃልና ወይ መጽብዓና ንሕድሰሉ እዩ። ፈንቅል ክንብል ከለና ንነፍሲ ወከፍ ኤሪትራዊ ሓዱሽ ኣይኮነን፣ ከም ስሙ እዩ። ሓረግ የብሉ፣ ስዋስው የብሉ፣ ፈንቅል ንባርነት፣ ንመግዛእቲ፣ ንመቕተልቲ፣ ንማሕረድቲ፣ ንግፍዒ፣ ንጭውያ፣ ንጭቆና፣ ንጸልማት ኩሉ ቀንጢጡ ፈንቂሉ ነዚ መላእ ሓርነት ናጽነት ካብ ራስ ቄሳር ክሳብ ራስ ድሜራ ነዛ ብሉጻን ሕሩያን ዝተኸፍሉላ ሃገረ ኤርትራ ባብ መርሖ ናጽነት ማለት እዩ። እዚ ህያብ እዚ ፈንቅል ክንብል ከለና እንታይ እንታይ እዩ ነይሩ ንፈንቅል? ፈንቅል ክንብል ከለና ብገዛእ ልኡላዊ መሬትና፣ ብገዛእ ወደባትና፣ ብገዛእ ባሕርና ንኣስታት 30 ዓመት ኣብ ልዕሊ ጨቆንቲ እምብራጦርያ ሃይለስላሴ፣ እዚ ረባዕ ኣድጊ ንብሎ ወይ ገመል ንብሎ ቢዕቢዕ እንዳበለ ዝኸይድ ሸንፋው መንግስቲ ሃይለማርያም፣ ምዕራባውያን፣ ሶቭየት ሕብረት፣ ነዚኦም ፈንቂሉ መላእ ናጽነት ሃገረ ኤርትራ ባብ ኣብ 1990 ብሉጻን ሕሩያን ዝተኸፍሉሉ፣ ኣርካናት ገድሊ መስዋእቲ ዝኸፈሉሉ፣ ስንክልና ዝኸፈሉሉ፣ ጥሜት ዝኸፈሉሉ፣ ዕርቃን ዝኸፈሉሉ፣ ንልኡላዊት ሃገረ ኤርትራ ኸኣ ንዘለኣለም ብባዕዲ ከይትውነን፣ ባዕዲ ኣማዕድዩ ከም ዝሪኣ፣ ባዕዲ ኣብቲ ባሕሪ ተደፊኡ ቁልቁል ኣፉ ከም ዝተርፍ ዝገበሩ፣ ንብምሉኡ ብሓጺሩ ጥራሕ ነዚኦም በዓል እምብራጦርያ ሃይለስላሴ ዘይኮነ፣ ወይ ከኣ ነዚ ረጋጻ ኣድጊ ዝኾነ መንግስቱ ሃይለማርያም ዓዱ ገዲፉ ስጋዕ ዚምባብወ ዝኸይድ ዝገበረ ስርሒት ፈንቅል ይበሃል እዚ። ንሕና ምናልባት ስርሒት ፈንቅል ንግደት ክንብል ከለና፣ ፈንቅል ነዚ ክቡር ዋጋ ዝተኸፍሎ ግን ኣብ ግምት ምእታው ከኣ ኣዝዩ ኣገዳሲ እዩ። ንሕና ፈንቅል ክንብል ከለና፣ ከምዚ ኣብዚ ፌስቡክ ንገብሮ ዘለና ኣይኮነን ዝፍንቀል። ሓወይ ሓብተይ እንዳተባሃሉ፣ ብጻየይ ብጸይተይ እንዳተባሃሉ፣ ኣነ ክሓልፍ ንስኻ ጽናሕ እንዳበሉ፣ ኣነ ክጠሚ ንስኻ ጽማእ እንዳበሉ፣ ኣነ ክረዊ ዘይኮነ ንስኻ ርወ ኣነ ክጸምእ እንዳበሉ፣ ንስኻ ተዓንገል ኣነ ክጠሚ እንዳበሉ፣ ኣነ ክዓርቕ ንስኻ ትኸደን እንዳበሉ፣ እዚ ሓሊፉ እቲ ፈንቅል ክንብሎ ከለና፣ ንስኻ ተሓቢእኻ ኣይኮነን ወይ ከዓ ከምዚ ኢልካ ንመስዋእቲ ቅድድም ከም መርዓ እዩ፣ ከም ደበላ ወይ ከምዚ ሕጂ ንሰብ ንሓደ ጸወታ ዝኸዶ ወይ ንዲስኮ ወይ ንኩዕሶ ዝቀዳደሞ ወይ ንስፖርት ዝቀዳደሞ ልክዕ ከምኡ እዩ። ንምንታይ እዚ ሕጂ ፈንቅል መላእ ሓርነት ኤርትራ ዋጋ ዝተኸፍሎ ኣብ ግምት ምእታዉ ንሓደ ዓመት ዓመት ክንዝክሮ ግዴታና ስለ ዝኾነ እዩ። ምናልባት እዚ ብጉንዖ ዝተረኽበ ዝመስሎ ንኡስ ወለዶ ክህሉ ይኽእል እዩ፣ ወይ ከዓ ገለገለ ሰብ ከዓ ረሳዒ ሰብ ክህሉ ይኽእል እዩ። ናትና ናጽነት ብጉንዖ ኣይኮነን። ናጽነት ናይ ሱዳን ኣይኮነን ናትና። ናጽነት ናይ ጅቡቲ ኣይኮነን ናትና። ናጽነት ናይ ሶማል ኣይኮነን ናትና። ናጽነት ናይ የመን ኣይኮነን ናትና። ናጽነት ናትና ብብሉጻንን ሕሩያንን ተኸፊሉ ዝተረኽበ፣ ኣብ ዓለም ምሉእ መወዳድርቲ ዘይብሉ፣ ምናልባት ንዓና ክመስል ዝኽእል ኣብ በዓል ቪየትናም ገለ ብል፣ ግን ናይ ቪየትናም እውን ንዓና ይመሳሰል። ምኽንያቱ ንቪየትናም ቻይና ትሕግዛ ነይራ። ሓጋዚ ዘይብሉ፣ ካብ ባዶ ኢዱ ተበጊሱ ህዝባዊ ሓይልታት፣ ካብ ሓንቲ ብረት ተበጊሱ፣ እዚ ደረጃ እዚ ንኽበጽሕ ዘሕለፎ መስገደል መሪር ካብቲ ዝመረረ፣ እቲ ጸልማት ካብቲ ዝጸለመ፣ ከቢድ ካብቲ ዝኸበደ እዩ። ነታ ልኡላዊት መሬት ሃገሮም ገዲፎም ኣብ ገረግር ሱዳን፣ ኣብ ካልእ ሓንሳእ ናይ የመን ሰንዓ፣ ሓንሳእ ብኻልእ ፈቐዳ ቡሬን ሳህራን እንዳኸዱ፣ እዚ ኩሉ እዚ ዘሕለፍዎ ኣቦታትና ንምንታይ እዩ? ሕጂ እዚ ንምዝኽኻር እዩ። ንምንታይ እዩ እዚ ሕጂ ሓሊፉ? ንኸምዚ ኣነ ንስኹም ናብ ፌስቡክ ኣነ ጅግና መበሊ፣ ኣነ ሕቡን ኤርትራዊ እየ መበሊ፣ ተወቂጥካ ባንዴራ ተኸዲንካ መሳዕስዒ ድዩ? ኣይኮነን። ከምዚ ናይ ወያነ ኣብዚ ፌስቡክ ዘሎ ሕጂ፣ ከምኡ ወያነ እንታይ እያ? ከምዚ ኣብዚ ፌስቡክ ዘሎ እዩ። ረኣዩኒ፣ ረኣዩኒ፣ ኣነ ሓያል እየ። ሎማዓንቲ ፈረስ ብሕብሪ ለኺኻ፣ ንሓንቲ ከልቢ ሕብሪ ለኺኻ፣ ብረት ኣሰኪምካ፣ ከምኡ እዚ ሕጂ እንታይ እዩ? ኣፋዊ እዩ። ወይ ያታ እዩ እዚ። ታሪኽ ኣይኮነን እዚ። ታሪኽ ብግብሪ እዩ። ወይ ጅግንነት ኣይኮነን እዚ። ያታዊ ስቕ ኢልካ እዚ ኣፋዊ። ኣፍ ካሊእ እዩ፣ ግብሪ ካሊእ እዩ። ውዕሎ ካሊእ እዩ፣ ብህሎ ከዓ ካሊእ እዩ። ንሕና ሕጂ ምናልባት ንሕና ደቂ መን ኢና እንድሕር ኢልና፣ ደቂ እዞም ኣብ ዓለም ምሉእ መወዳድርቲ ዘይብሎም፣ ረዚን ካብቲ ዝረዘነ፣ ከቢድ ካብቲ ዝኸበደ ዋጋ ዝተኸፍለሉ፣ ልኡላዊ መሬት ኤርትራ ዝተኸፍለሉ ደቂ እቶም ኣርካናት ገድሊ ኢና። ኣርካን ገድሊ ክንብል ከለና ኣደ ውላ፣ ኣቦ ውሎ፣ ሓው ኣሎ፣ ሓብቲ ውላ፣ ቆልዓ ውሎ፣ ዓቢ ውሎ፣ ኣቦ ሸያብ ኣሎ፣ ቀሺ ኣሎ፣ ጳጳስ ኣለዉ። ኣብዚ ንኹሉ እዩ ዘጠቓልል። እዞም ኣርካናት ገድሊ ክንብል ከለና ከም ደቂ ሕድርትና ኣይኮኑን። ኣብ በረኻ ንበይኖም ነይሮም፣ ንበይኖም ተጋዲሎም ማለት እዩ። ምናልባት ኣብ ሰውራ ናይ ሳሕል ናትና እንተሪእና ኣቦታትና ክሳብታ ዝብላዕ ተሳኢኑስ ገመሎም ሓሪዶም ዝህቡ፣ በጊዖም ሓሪዶም ዝህቡ ደየለ እንተኾይኑ፣ ካብዚ ገመል እዚ ነዚ ሓደ ገመል ተደሪርኩም ሕደሩ። እዚ ታሪኽ ናትና እዩ። ታሪኽ ናትና እዩ እዚ። ነዚ ታሪኽ እዚ ግን ንሳቶም እውን ምስ ህዝቦም ለይትን ቀትርን ኣባይ ከይቀርቦም፣ ኣባይ ንዕኦም ከየሳድዶም፣ ከይጭፍልቖም፣ ከይሓርዶም፣ እቲ ዝመረረን እቲ ዝኸበደን ዋጋ ኸኣ ንመስዋእቲ ዝኸፍልሉ ደቆም ምዃኑ ንጹር ዕላማ ዘለዎ፣ እዚ ንሕና ህዝባዊ ሓይልታት ንብሎ፣ ካብ ተጋድሎ ሓርነት ኤርትራ ተፈንጪሉ ህዝባዊ ሓይልታት እዩ። ህዝባዊ ሓይልታት ኢሉ ስም ጠሚቕዎ። ህዝባዊ ሓይልታት ሕጂ ካብ ህዝቢ ዕጥቁ፣ ካብ ህዝቢ ድራሩ፣ ካብ ህዝቢ ምስሑ እዩ። እዚ ህዝባዊ ሓይልታት እዩ። ሕጂ እዚ ህዝባዊ ሓይልታት እዚ ክሕይል መን እዩ ዝገብሮ? ህዝቢ እዩ። ክፈኩስ መን እዩ ዝገብሮ? ህዝቢ። ኣብ ህዝቢ ስለ ዝምርኮስ ሕጂ ናትና ኩሉ ግዜ እንድሕር ሪኦሞ ህዝባዊ እዩ ዝብል። ብዘይ ህዝቢ ስለ ዘየለ ህዝባዊ ሓይልታት እዩ ተጠሚቑ። ህዝባዊ ሓይልታት ሕጂ ናይ ህዝቢ ሓይሊ እንታይ ገይሩ? እናዓበየ፣ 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 እናዓበየ ካብ ገረግር ሱዳን እናተመለሰ እንታይ ገይሩ? እናጥቅዐ ጸላእቱ እንዳዳኸመ ኸኣ እንታይ ገይሩ? ህዝባዊ ግንባር ኮይኑ። ስለዚ ሕጂ ግንባር ፈጢሩ ኣብዛ ንሪኣ ዘለና ሓንትን ንሓዋሩን ዘይትድፈር ደጀን ናቕፋና ኸኣ ንሓዋሩ ኸኣ እንታይ ኮይኑ? ህዝባዊ ግንባር ኮይኑ። ግንባር መስሪቱ። እዚ ግንባር እዚ መን እየ ኣነ ኢሉ ኣብ ልኡላዊ መሬተይ ንዓይ ከስግድ ዝኽእል ሓይሊ የለን። እንትርፎ ኣነ ክድምስሶ ንዓይ ድምስስ ፍጡር የለን ኢሉ ዝመከተሉ ግንባር ዘቐመሉ ኸኣ ግንባር ናቕፋ፣ ግንባር ሓልሓል፣ ግንባር ሳሕል ብምሉእ ብሓፈሻ እዚ ኩሉ እዚ ግንባራት ሓደ ደጀን ቦታ ኮይኑ መበገሲ፣ ካልእ ኸኣ ንኸበሳታት ንምዕራብ እንዳኸደ ኸኣ ካብ ናቕፋ ተበጊሱ ኣሱሳ 880 ኪሎ ሜተር፣ 1600 ገለን ኪሎ ሜተር ከይዱ ዘጥቅዕ ፍጡር ኣይኮነን እዚ። መለኮታዊ ሓይሊ ዘለዎ ጥራሕ። ካብኡ እዩ ተመሊሱ ነዚ ፈንቅል ዝብል ታሪኽ ሰሪሕዎ። ገና ዶሮና ሓመድ ከይነገፈ። እዚ ሕጂ ፈንቅል ክንብል ከለና ንመላእ ባርነት፣ ባብ ሓርነት፣ ባብ ናጽነት፣ ባብ መስተርሆት፣ ባብ ቅሳነት፣ ባብ ልኡላውነት ንምጭባጥ ዝኾነ ማለት እዩ። እዚ ዋጋ እዚ ንዝተኸፍለሉ ፈንቅል ዝብል ስም ተጠሚቑ መጽሓፍ ምሕታም ኣየድልዮ፣ ዋላ ኣብ እምኒ ምውቃር ኣየድልዮ። ንውሉድ ወለዶኻ ከምዚ ንግደት ናይ ዓድና ኣቦታትና ብባህሊ ብሃይማኖት ዝግበር ከም ንግደት ከኣ ሎሚ ፈንቅል ንመበል 31 ዓመት ነኽብሮ ዘለና። ንመነ መን እዩ ፈንቂሉ ግን ፈንቅል? ፈንቅል ንድኽነት ፈንቂሉ፣ ፈንቅል ንጸላም ፈንቂሉ፣ ፈንቅል ንጥሜት ፈንቂሉ፣ ፈንቅል ንጭቆና፣ ንምሕራድ፣ ንኹሉ ኣብ ልዕሌና ብገዛእ መሬትና፣ ገዛእ ልኡላውነትና፣ ወንበዴ ተባሂልና፣ ሸፋቱ ተባሂልና ንጽዋዓሉ ዝነበርና። ብመን? ብኢምብራጦር ሃይለ ስላሴ ይኹን፣ በዚ ረባዕ ኣድጊ ንብሎ ወይ ገመል ንብሎ፣ ነዚ ዝብኢ እንጉይ እንዳለ ድኸይድ፣ ብጀካ ምርጋጽን ምቕታልን ካልእ ምጭፍላቕን ካልእ ዘይፈልጥ ዓድታትና ደባደመ፣ ደብርታትና ደባደመ መንግስቲ ሃይለማርያም። ንሱ ጥራይ ግን መዓስ ኮይኑ? እዘን ሓያላን ዝበሃላ ሶቭየት ሕብረት እንከላ፣ ኣማኸርቶምን ኣዘዝቶምን ኣጽዋራቶምን ኣብ ምንታይ እዩ? ኣብ ሳሕል መኺኹ፣ ከምዚ ኣብ ሓሰር ድርቋ ተበቲኑ፣ ከምዚ ማይ ኣብ ሒጻ ተሰትዩ፣ ሓይልታት ናይ ኩሉ ኢትዮጵያ ሓገዝቶምን ሶቭየት ሕብረትን ምስ ኣጽዋሮም ኸኣ እንታይ ኮይኑ? ተሰትዩ ተሪፉ ማለት እዩ። ከምዚ ማይ ሒጻ ተሰትዩ ተሪፉ። ሕጂ እዚ ንመን እዩ ፈንቂሉ? ንዕኦም ፈንቂሉ፣ ንምዕራባውያን ከይተረፈ፣ ንሶቭየት ሕብረት ከይተረፈ ፈንቂሉ። ሶቭየት ሕብረት ድሕሪ ፈንቅል ኣይነበረን እኮ፣ ተበቲኑ እዩ። የለን። ሕጂ እዚ ፈንቅል ንመበል 31 ዓመት። ሎሚ ግን ፍልይቲ እያ። ናይ ሎም ዘበን ዓመት ግን ፍልይቲ እያ። ድርብ ፈንቅል ዝብላ ዘለኹ ኸኣ ንምንታይ? ድርብ ፈንቅል እያ። ብሕብሪ ዓይንና ዘይብርሆ፣ በቦታትና በዴታትና ድዘመተ፣ ጥሪትና ገንዘብና ድባደመ፣ ብናፓላት ዓድታትና ደቃጸለ፣ ህዝብታትና ብኻራ ዝሓረደ፣ ብገዛእ መሬቱ፣ ልኡላዊ መሬቱ ክጎብጥ ካልኣይ ግዜ ንኣስታት 30 ዓመት ከኣ ኣብ ልዕሌና ዝኣወጆ ጸሊም ኲናት ጅሆ ዝሓዞ ብሉጻን ሕሩያን ዝኸፈልናሉ፣ ብሉጽ ግዜ ዝኸፈልናሉ፣ ክንምዕብለሉ ዝግብኣና ንድሕሪት ዝተመለስናሉ፣ ክንብልጽገሉ ዝግብኣና ንድሕሪት ዝተመለስናሉ፣ ዓድና ገዲፍና ኸኣ ኣብ ዓለም ምሉእ ዘይተራእየ ስደት ዝተሰደድናሉ ኣረሜን ስርዓት ወያነ ወይ ከኣ ማሕበር ለማኖ ትግራይ ካብ ስሩ ተሓኺኹ ዝፈንቀለ ድርብ ፈንቅል መበል 31 ዓመት ተኣምራታዊት ፈንቅል ትበሃል እዚኣ። ተኣምራታዊት ፈንቅል። እዚ ፈንቅል ክንብል ከለና ንሕና እንታይ እዩ ተፈንቂሉ ሕጂ ከ እንድሕር ኢልና፣ ሕስድና ናይ ማሕበር ለማኖ ትግራይ ተፈንቂሉ። ኣብ ልዕሌና ዝነበረ ንሕና ከይሓልፈልና፣ ንሕና ከይንምዕብል፣ ንሕና ከይንብልጽግ፣ ንሕና ከይንበዝሕ፣ ንሕና ከይንስስን፣ ንሕና ከይንብልጽግ፣ እዚ ኸኣ ፈንቅል ካብ ምንታይ ተሓኺኹ ተሰዲዱ። ተንኮል ኣብ ልዕሌና ምስ ምዕራባውያን መሻርኽቶም ኮይኖም ኤሪትራ ከምዚ ትገብር ኣላ፣ ኤሪትራ ከምዚ ትገብር ኣላ፣ ኤሪትራ ከምዚ ትገብር ኣላ። እዚ ኩሉ ተንኮልን ሓሶትን ኣብ ልዕሌና ዝነበረ ኸኣ ነዚ እውን ፈንቅል ከኣ ሕኸኽ ኣቢሉ ካብ ስሩ ጠቕላላ ኣጥፊእዎ። ጥልመት፣ ጥልመት ኣብ ልዕሌና ዝነበረ፣ ጫማ ዘይብሎም ጫማ ዝገበርናሎም፣ ብረት ዘይብሎም ብረት ዘዕጠቕናዮም፣ ታሪኽ ዘይብሎም ታሪኽ ባዕልና ሰሪሕና ኣብ ኣዲስ ኣበባ ሃገራዊ መንነት ኢትዮጵያዊ ዝሃብናዮም። እዚኦም ብሓንቲ ጥሕናን ጎማ ናይ ማኪና እግሮም ዝነበረ ዝፍለጡ ጉሪላ ናይ ትግራይ ኣብ ኢትዮጵያ ዝተፈለየ ዝተሓሰረ ሕብረተሰብ ዝነበረ ከም ሰባት ዘኽበርናዮም ንኽብርታት ናቶም ብኣና ክንሱ ነቲ ናትና ታሪኽን ነቲ ናትና ክብርታትን ረሲዖም እዚኦም ጠለምትን ከሓድትን ከኣ ኣብ ልዕሌና ማእለያ ዘይብሉ ማህሰይቲ ብስደት ከም ንስደት ብሉጻን ሕሩያን ከም ንኸፍል ኣቦታትና ብጥሜት ብዝምታ ብሕብሪ ዓይኒ ዘይተኣደነ ብጀኖሳይድ ምፍጻም ኣብ ልዕሌና ብሁማን ትራፊክን ኣብ ልዕሌና ዝተኣወጀ መንእሰያትና ፋሕፋሕ ኢሉ ፈቐዳ ሰሃራ ኩሊቶም ዝሸጥሉ ፈቐዳ ባሕሪ ዝጠሓልሉ ማእለያ ዘይብለን ኣሕዋትና ኸኣ ማህጸነን ተቖሪጹ ማእለያ ዘይብሎም መንእሰያትና ብኤችኣይቪ ዝተወድእሉ ወይ ዝተበከልሉ ማእለያ ዘይብሉ ሽርሕን ጉርሕን ኣብ ልዕሊ መንእሰያትና ንኣሽቱ ይኹኑ ዓበይቲ ብገይ ዝተፈጸመሉ ግብረ ክፍኣን ኣብ ልዕሌና ዝነበረ ናይ ኣረሜንነት ማሕበር ለማኖ ትግራይ ብዕሊ እዚ ኸኣ ድርብ ፈንቅል ተባሂሉ ነዚ ሓንሳብን ንሓዋሩን ከምታ ኣብ 1991 ዝነበረት ካብኣ ዝበለጸትን ካብኣ ዝኸበረትን ዋጋን ግዜን መስዋእትን ዝተኸፍለላ እዚኣ ኸኣ ድርብ ካልኣይቲ 2021 ፈንቅል መላእ ናጽነት ሃገረ ኤርትራ፣ መላእ ናጽነት ህዝቢ ኤርትራ፣ መላእ ናጽነት መሬት ኤርትራ እንከላይ፣ መሬት እንከላይ። ህዝቢ ናጽነት ጥራሕ ኣኻሊ ኣይኮነን፣ መሬት እንከላይ። ስለዚ ፈንቅል መሬት ሓራ ኤርትራ፣ ፈንቅል ህዝቢ ኤርትራ፣ ናጽነት ኤርትራ፣ ፈንቅል ነዚ ኩሉ ዝነበረ ኣብ ልዕሌና ጸለመን ተንኮልን ሽርሕን ጉርሕን ንሕና ሃገር ከይንሃንጽ ተታሒዝና ጅሆ ብማሕበር ለማኖ ትግራይ፣ ንሳቶም ብሓሶትን ብወረን ብተንኮልን ታሪኽ ናትና ደምሲሶም ካልእ ታሪኽ ናቶም ክሰርሑ፣ ኮራት ፈንቂልና ኮራት ንሰርሕ ዝብሉ ኣልዕል ኣቢሎም ኮር ዘይፈልጡ፣ ዘይተወግኡ ሸኽ ዘይወግኦም ተወጊእና ታሪኽ እንዳበሉ ንዓለም ሙሉእ ኣጸልሚቶም ዝጸንሑ ናይ መጨረሻን ናይ መወዳእታን ካብ ስሮም ተሓኺኾም ፈንቅል እበሃል። እዚ ኸኣ ፈንቅል ናይ ትሽዓተ መዓልቲ፣ ፈንቅል ናይ ትሽዓተ መዓልቲ፣ ናይ 30 ዓመት ፈኸራን ታህዲድን ጃህራን ኣብ ትሽዓተ መዓልቲ፣ ሰለስተ መዓልቲ ሑመራን ዓዲ ገሹን ከባቢ፣ ሰለስተ መዓልቲ ባድመን ሸራሮን ከባቢ፣ ሰለስተ መዓልቲ ሽረን መቐለን ከባቢ፣ እዚ ናይ መወዳእታ መላእ ሓርነት ፈንቅል ተባሂሉ ኸዓ እዚ ሓደ ሪከርድ ዝወሰድናሉ እዩ። እዚ ኸዓ ንዓና ንኤርትራውያን ነቦታትና ኣርካናት ገድሊ ክብርን ሞሳን ዝግብኦም ኣቦታት ኣለዉና። ክብርን ሞሳን ዝግበአን ኣዴታት ኣለዋና። ኣዴታትና ወርቂ ይፈልጣን እየን ክሳዕ ሕጂ። ኣዴታትና ወርቂ ዝበሃል ኣይፈልጦን እየን። ልዕሊ ሰብ ይፈልጣ፣ ልዕሊ ሰብ ይምልክዓ፣ ክሳብ ሕጂ ግን ደይሰብ መሲለን ዝነብራ ዘለዋ። ስልማት ከይገብራ፣ ስልማት በራውር ደቀን እናኸፈላ፣ ስልማት በራውር ደቀን ንኣንቆልቂሎም ንባሕርን ንሳህራን ብሰንኪ እዚ ኣረመኔነት ስርዓት ናይ ማሕበር ለማኖ ትግራይ ንኣስታት 20 30 ዓመት ጅሆ ተታሒዝና ዝጸንሓና ፈንቅል መላእ ሓርነት ከኣ ንብሎ እዚ ሕጂ። እዚ ፈንቅል ምናልባት እቶም ዘይፈለጥናዮ ናይ ፈንቅል ዝሓለፈ፣ እቶም ንእስ ዝበልና ናይ 1990፣ እዚ ንእስ ዝበለ እንታይ እዩ ዝመስል ፈንቅል? ተጋዳላይ ተኩሱ ቀቲሉ ጥራሕ ምቕታል ኣይኮነን። ኩሉ ግዜ ከይንጋገ፣ ሰራዊት ዋጋ ስለ ዝኸፈልካ ኣይኮነን። እንታይ ደኣ? ሓደ እቲ መሰረት ሕመረት ዝበሃል እቲ ሓያል ዘይንቕነቕ መሪሕነት እዩ። መሪሕነት ዘይብሉ ንህቢ ከማን ንህቢ፣ እዚ ንህቢ ንፈልጦ መዓር ዝሰርሕ፣ ብደይ መሪሕነት ናይ ኣቦኦም መዓር ከፍሪ ይክእል፣ መሕደሪ የብሉ፣ መዕቆቢ የብሉ፣ መውዓሊ የብሉ። እንታይ እዩ? ከምዚ ናይ ሓመድ ድርቋ እዩ ዝብተን። ሕጂ መራሒ እንታይ ትርጉም ዘለዎ? ንሕና ልክዕ ከም ሽም ንህቢ ሃዋርያታት ዝኾኑ ኣቦታትና፣ ኣርካናት ገድሊ፣ መሰረቱ ኣብ ዓለም ምሉእ ዝተረረ መሪሕነት ዘለዎ፣ ካብ ህዝባዊ ሓይልታት ኣብ ህዝባዊ ግንባር ንዲሞክራስን ፍትሕን መንግስቲ ኤርትራ ዝቖመ መሪሕነት እዩ እዚ ሕጂ። እዚ መሪሕነት እዚ ካብቲ ናይ ቀደም ዝነበረ ጅሆ ኣተሓሕዛ ዝኸፍአ ኣብ 21 ክፍለ ዘመን ኣብ ልዕሊ ኣቦታትና ዘይተገብረ ነገር የለን። ኣብ ልዕሊ ህዝቢ ኤርትራ ዘይተገብረ ነገር፣ ዘይተኣወጀ ኲናት የለን። ኲናት ሰለስተ ወራራት ተመኪቱ። ኲናት ብሁማን ትራፊክን ተኣዊጁ። ኲናት ዝሑል ኲናት ተኣዊጁ ኣብ ልዕሌና። ኲናት ከኣ ብኢድካን ብእግርኻን ብዓይንኻን ን10 ዓመት ከኣ እገዳ ተኣጊድና። ካብዚ ዝኸፍእ መግዛእቲ፣ ካብዚ ዝኸፍእ መሪር፣ ካብቲ ዝመረረ ኣቦታትና ዘሕለፍዎ ኣሎ ኢለ ኣይፈልጥን። ምናልባት ምስቲ ናይ ቅድም ጥሜት ዶ ዕርቃን ዶ ንብል፣ ሕጂ እውን ኣቦታትና ጸጊቦም ኣይሓደሩን፣ ዓሪቖም እምበር ተኸዲኖም ኣይሓደሩን። ብሰንኪ መን? ብሰንኪ እዚ ጉልሒንጣ ኣብ ልዕሌና ባዕልና ስረ ዘዕጠቕናዮ፣ ባዕልና ዘዕበናዮ ኩርኩር ናይ ማሕበር ለማኖ ትግራይ፣ ባዕልና ኢትዮጵያዊ ድል መንነት ዝሃብናዮ፣ ጥይት ተኩሶም ዘይፈልጡ፣ ኣታኹሳ ጥይት ዘይፈልጡ፣ ኣመራርሓ ኲናት ዘይፈልጡ፣ ብዘይ ታሪኾም ዝንይሑ፣ ብዘይ ታሪኾም ንሕና ቱታ ገዳይ ድብሉ፣ ኣእዛን ዓለም ደጽመሙ፣ ነዛ ንሪኣ ዘለና ናይ 30 ዓመት ጅሆ መንግስትና ትኩስ ትኩስ ኣቢሉ እንታይ ምደለ ከምዚ ናተይ ጽብብ ዝበለ ሓንጎሉ ንባድመን እቲ ዝተረፈ ኢሮብን ሕዝ መሬትና እዩ እዚ ችዲ ወያነ። ከምኡ ግን ኣይኮነን መንግስትና። ፈንቅል እዩ ዝደሊ። ፈንቅል ክብል ከሎ ግን ካብ ስሩ ምፍንቃል። ፈንቅል ሃይለ ስላሴ መንግስቱ ሃይለ ማርያም ኣይፈንቀሎን። ባዕልና ታሪኽና እዩ። ነፍሲ ወከፍ ኤርትራዊ ታሪኽና ኣብ ግቡእ ኣብ ሓንጎልና ክነስሮ ዝግባና። ሃይለ ስላሴ ብኣና እምበር ብኦም ኣይተፈንቀለን። ምምጻእ መንግስቱ ሃይለ ማርያም፣ መንግስቱ ሃይለ ማርያም እዚ ኩሉ ቲዕቲዕ ዝብል ነበረ ኸኣ ንስቕ ኢልካ ንከተማታት ኣስመራ ምሓዝ ጸገም ኣይነበሮን። ዓዲ ያዕቆብ ኮይኖም ዝምለሱ ንምንታይ እዮም? ካልእ ዕላማ እዩ ነይሩ። ንምንታይ? ካብ ስሩ ምሒኻ ጸላኢኻ ምጉሓፍ። ዋጋ ትኸፍለሉ ኢኻ፣ ንሓዋሩ ግን ሰላም ክትረኽበሉ ኣለካ። ታሪኽ ሃይለ ስላሴ ኣሎ ድዩ? ታሪኽ መንግስቱ ሃይለ ማርያም ኣሎ ድዩ ኢትዮጵያ? የለን። ታሪኽ ናይዚ ማሕበር ለማኖ ዘይነበሮ ብታሪኽ ናትና ዘይተኣደነ መጽሓፍቲ ዝተሓትመ፣ ዘይተኣደነ ንዓለም ምሉእ ኣእዛን ደጽመመ፣ ንህዝቦም ዝዕሸወ፣ ንህዝቦም ዘጸለለ እዚ ታሪኽ እዚ ኸ ሕጂ ክግበር ኣሎ። እዚ ፈንቅል ከኣ ክበሃል ኣሎ። ፈንቅል መላእ ናጽነት ሓራ ሃገራን ህዝባን መሬታን። እዚ እውን ከኣ ኣብዚ ናይ 30 ዓመት ዝተኸፍሎ መሪር ካብቲ ዝመረረ፣ ጸላም ካብቲ ዝጸልመተ፣ ከቢድ ካብቲ ዝኸበደ፣ እሞ ኸኣ ባዕልና ዘሕበናዮ ወዲ ጎረቤት ኩርኩር ማለት እዩ። እዚ ኩርኩር ናይ ጎረቤትና ምናልባት ሕጂ እንተሪእኹሞም ሕጂ እዞም ዝፍክሩ ዘለዉ ናቶም ተረፍ መረፍ ኣብዚ ማስ ሜድያ ንመን እዮም ጸላእቶም እንድሕር ኢልና፣ ጸላእቶም ንህዝቢ ትግራይ እዮም። ካብ ኦሪት ዘፍጥረት ኣብ ትግራይ ታሪኽ ኮይኑ ኣይፈልጥን፣ ናይ ታሪኽ ትግራይ ኣይነበረን። ታሪኽ ዘይነበሮም ግን ብሓሶትን ብገንዘብን ብዝምታን እንታይ ኮይኖም? እምባገነን ሓይሊ ዝተሓዙ፣ ንፈረስ ሕብሪ ተለኸዩ፣ ንኸልቢ ሕብሪ ተለኸዩ፣ ንቆልዓ ብረት ተዕጠቑ፣ ንቐሺ ብረት ተዕጠቑ። እዚ ንሕና ካብቲ ዝነኣሰ ቆልዓ ዓጢቕና ኣለና፣ ሓዊ ክንገብራ ኢና፣ ክንዕወት ኢና፣ ምድላዋትና ኸኣ ጌርና ኢና። ንሕና ኸኣ ኲናት እውን ለይታዊ ትልሂትና እዩ። ብኸምኡ ኢና ንሕና ዓቢና፣ ብኸምኡ ኢና ተወሊድና፣ ብኸምኡ ኢና ተጠኒስና። እዚ ንመን እዮም እሚኖሞ? ነቲ ዘይፈልጥ ታሪኽ ህዝቢ ትግራይ ማለት እዩ። ህዝቢ ትግራይ ኣይኮነስ ህዝቢ ኣምሓራ ኢትዮጵያ ከማን ፈሪሕዎ። እዞም ሰባት ኒኩለር ዶ ዓጢቖም ከይህልዉ መጠራጥረካ እዩ በቲ ፈኸራ ኣፍሪሖሞም እዮም። ንሕና ግን ባዕልና ወሊድናዮም፣ ባዕልና ባጠኒስናዮም፣ ባዕልና ወሊድናዮም፣ ባዕልና ጠሚቕናዮም፣ ባዕልና ኸዓ ስም ሂብናዮም። መንግስቲ ኢትዮጵያ ዝብል ከኣ ሂብናዮም። ኢትዮጵያዊ ዝብል መንነት ንሕና ኢና ሂብናዮም። ነዚ ዝሃብናዮም ንሕና፣ እዚ ኩሉ ፕሮፓጋንዳ ቦጣዕጣዕ ናይ ወያነ ኣይኮነን። ፀሓይ ምስ በረቐ ውሕ ድብል ከልቢ እኮ ናይ ወያነ። ሕማቕ ከልቢ እኮ ኣብ እቶን ሓዲሩ እንታይ ንግሆ ውው ውው ኣጣል ተወዲአን፣ ኣሓ ተወዲአን፣ ኣሓ ተወዲአን ኮይን ዋላ ሓንቲ ይገብረን። ንግሆ ፀሓይ ምስ በረቐ ግን ውሕ ይብል። ናይ ወያነ ኸኣ ልክዕ ከምኡ እዩ። ንዓና እቶም ንፈልጥ ባዕልና ዝሰራሕናዮም ማለት እዩ። እቶም ባዕልና ዝሰራሕናዮም ንሕና ባዕልና ንፈልጦም ኢና። ወያነ መን እዮም? ካበይ ተመስሪቶም? እንታይ እዮም ኮይኖም? ስለምንታይ እዮም? ወያነ፣ ህዝባዊ ወያነ ሓርነት ትግራይ ንትግራይ ሓራ ተባሂሉ ኣብ ደደቢት ዝዓስከረ ብማጨባን ብብራሕን ናይ ኣቦታትና ደንበ ኤርትራውያን እዩ። ደደቢት እንተበለኹም፣ ደደቢት ከምዚ ናይ ደጀን ናይ ሳሕል ከይመስለኩም፣ እቶም ንኣስ ንእስ ዝበልኩም ደንበ እዩ። ንምንታይ እዮም ኣብኡ ኮይዶም? ማጨባ ክልምኑ። ንምንታይ እዮም ኣብኡ ኮይዶም? ብራሕ ክልምኑ። ምኽንያቱ ህዝቢ ኤሪትራ ኪዱ ስጋ ኣርማጭሆ ጸገዴ እዚ ብምሉኡ ምግላብ ፈረስ ዝበሃል እዚ ብምሉኡ ኤሪትራውያን እዮም ዋናታቱ ነይሮም። ንምንታይ? ሰብ ጸጋ እዮም፣ ሰብ ከብቲ እዮም። እቲ ድኻ 300 ከብቲ ኣለዎ። እቲ ድኻ ዝበሃል፣ እቲ ሃብታም 600 ኣለዎ። ነዚኦም ኩሎም ሃብታማት መን ዘሚትዎም? ወያነ ኣብቲ ግዜ እቲ ዘሚቱ ንዕኦም ከኣ ረሺኑ። ክልተ ሰበይቲ ዝርከቦም 200 ብህይወቶም ከለዉ፣ እዚ ሕጂ ማይ ሓንሰ ዝበሃል ዘሎ ኣብኡ ዝቐበርዎም ኣለዉ። መን? ኣበይ ጸሃየ፣ ኣበይ ስብሓት ነጋ። ቀዳሞት ታሕቲ ስየ ምስኡ። እዚ ዝረኣኹሞ ገይ ዝነበረ ስዩም መስፍን ምስኦም ማለት እዩ። እዚኦም እቶም ኣረሜን ዝበሃሉ ናይ ትግራይ እዮም። እዚ ተፈጺሙ፣ እዚ ተገይሩ፣ እዚ እቲ ታሪኽ ናቶም። ኣብ ፖለቲካ 100 መኽስብ ዝበሃል የለን። 60 ክሳራ 40 መኽስብ እውን ፖለቲካ ይኸይድ እዩ። ኣብ ኢትዮጵያ ተካኢ መንግስቲ ድለ ስለ ዝነበረ ኣብቲ ግዜ እቲ መንግስቲ ኤሪትራ ግድን እዩ ንወያነ ክጥቀመላ። ተካኢ መንግስቲ ስለ ዘድሊ ነቲ ናይ ስርዓት ሃይለ ስላሴ ምምሓዉ ስለ ዘይተረፎ ተተሪፉ፣ እቲ ናይ መንግስቲ ሃይለ ማርያም ከዓ ምምሓዉ ስለ ዘይተረፎ ግድን ሓደ ነገር ክተኽለላ ኣለካ። ጎረቤትካ ሓዊ እናተቓጸለ ንዓኻ እውን ስለ ዝጸልወካ ማለት እዩ። እዚ ባዕልና ዝተኸልናዮ ናይ ኣረሜን ማሕበር ለማኖ ትግራይ ከዓ ነዚ ኩሉ ዝረሲዕ ዝረኣኹሞ ፈንቅል ከመይ ጌርና ከም ዝፈንቀልና ኣብ ንግደት ፈንቅልና ኩናት እውጅ ነቲ ፈንቅል ባብ ሓርነት ዝኸፈትናሉ ብሉፃን ሕሩያት ባዕልና ኢና ናጽነት ኣውፂና ኢሉ ይጀሃር። ንሕና ኢና ሓጊዝናዮም ኢሉ ዝጀሃር። እቲ ባሕሪ ከዓ ናይና እዩ ኢሉ ይዛረብ ማለት እዩ። እዚ መዓስ እዩ? 30 ዓመት ንመን ዕዊሩ? ንህዝቢ ዓለም። ከምዚ መንግስቱ ሃይለማርያም ሶቪየት ሕብረት ዘዕወሮም ነዛ ህዝቢ ዓለም ከዓ የዕዊሩ ንምዕራባውያን ንህዝቢ ትግራይ ከዓ ጠቕላላ ደይርኢ ገይርዎ፣ ባምቡላ ገይርዎ፣ ጸሎሎ መሲሉ ሓንጎሉ ደይርኢ ዘተንፍስ ብባምቡላ ገይርዎ። ንሳቶም በረኻ ውፅኦም ተጋዲሎም ደምፂ እዩ ዝመስሎም። ገድሊ ግን ዋና ድልዮ እዩ። ዋናታቱ ግን ህዝባዊ ግንባር ንዲሞክራስን ፍትሕን እዮም ነይሮም። ተጋድሎ ሓርነት ኤርትራ ኣይነበረት ዋላ ገለ መንዳ ህዝባዊ ግንባር ንዲሞክራስን ፍትሕን እዩ። እዚ ዋንኡ ካብ ኦሪት ዘፍጥረት ኣትሒዙ ካብዛ ደደቢት ድብል ዘሎ ሓፍ ኣቢሉ እንዳሳለ እንዳሳለ ኣብታ ኣራት ኪሎ መፍትሕ ድሃቡ ስጋብ ሕጂ ብህይወቶም ኣለዉ። ኣቦታትና ነታ ኣራት ኪሎ መፍትሕ ደረከብዎ ንመለስ። እዚኦም ዋጋ ነዚ ተረሲዑ ነዚ ኩሉ እዚ ጥልመት እንታይ ገይሩ? እዚ ኩሉ ኣብ ልዕለና ዝተገብረ ጥልመት ከዓ ርኢናዮ ማለት እዩ። እዚ ኩሉ ንሕና እሶም እንዳማዕበሉ ኣእዳውና ኣጣሚርና ኣይንርእን። ሓሳድ ተመን ሰይጣን ከም ትግራዋይ የለን ዘብለና እዚ ኢና። ብሰነድ ከዓ እዩ ምሳና ዘሎ። መለስ መራሒ ዓይኒ ኩሉና እዮም ዝብልዎ። ዓይኒ ኩሎም ርእሲ ኩሎም እዩ ንተጋሩ። እሱ ዝተዛረቦ ከዓ ንዕኩሎም ይወክል እዩ። ሓሳድ ተመን ሰይጣን ከዓ እሱ ነይሩ። እዚ ሕስድና ናቶም ከዓ ንሕና ከይንምዕብል ጅሆ ተታሒዙ። ኤሪትራ ዋላ ሓንቲ የብላን፣ ልቺ የብላን፣ ከምዚ የብላን፣ ከምዚ የብላን፣ እንታይ ከም ዝልዋ፣ እንታይ ከም ዝልዋ፣ ከምዚ የብሉ። ንመን? ብሰንኪ መን እዩ? ብሰንኪ እዚ ኣረመኔነት ናይ ማሕበር ለማኖ ትግራይ። ስቕ ኢልካ ኣይኮነን ኣብ ከምዚ ዓይነት ድመጽእ። ምናልባት ብሰንኪ ሕስድና። እዚ ኩሉ ተንኮል ተኣሊሙ ዝነበረ፣ እዚ ኩሉ ኣብ ልዕሌና ዝነበረ ህዝብታትና ካብ ሃብታም ናብ ድኻ፣ ዓድታትና ባዲሙ፣ ጥሪትና ጸኒተን ኩለን ወሲዶምን ጸባ ንሰቲ ዝነበርና ነቲ ጽሩይ ማይ ከማን ምስታይ ከሊኦምና። ብሰንኪ መን እዩ? ብሰንኪ እዞም ኣረሜን ማሕበር ለማኖ ትግራይ ዝበሃሉ። እዚ መላእ ሓርነት ፈንቅል ንብሎ ዘለና ወይ ከዓ ድርብ ከዓ ሕጂ ነዚኦም ካብ ስሮም መሰረቶም ካብ ኣዲስ ኣበባ ካብ ደውርዶም 2 ዓመት ካብ መቐለን ከባቢኣን ሽረን ከባቢኣን ስሩ ካብ ደሓኮም ከዓ 2 ወርሒ መላእ ናጽነት ይበሃል። እዚ ንመን? ሓራ መሬት ኤርትራ፣ ሓራ መሬት ህዝቢ ኤርትራ። እዚ እቲ ናጽነት ዝበሃል ግን ሕጂ ብኸመይ እዩ መጺኡ እዩ ሕቶ። እንታይ እዩ ተኸፊልዎ? እቲ ዝኸፍአ እወ፣ ንሕና ብሉጻን ሕሩያን ዓድና ክነልምዕ፣ ዓድና ክንከላኸል፣ ኣብ ብርክና ነተንፍስ መንእሰያትና ብሰንኮም ሁማን ትራፊክን ተሰዲድና መጺና። ነቦታትና ከይነብሩ እዮም፣ ተገምጢልና ኸዓ ነቦታትና ንዋራዘየሎም ኣብዚ ኮይንና። ይሂባ ከምዚ ዲሞክራሲ ደይገበረ፣ ይሂባ ከምዚ ጸልማት ደይገበረ፣ ይሂባ ከምዚ ብርሃን ደይገበረ፣ ይሂባ ከምዚ ዓይነት ገነት መዓር ደይቀረበ ንብል። 30 ዓመት ተቓሊሱ ንፈንቅል መላእ ሓርነት ኣልቢስልካስ፣ መሊስካ ኸዓ ነዚ ካልኣይ እናሰረሓልካ ከለስ፣ ዋ ንኢትዮጵያ እንዲሸይጥዋ ኣይከሰርናን እንዲሉ። እንታይ እዚ ሰብኣይ እዚ ስቕ ኢሉ እዩ ንኢትዮጵያ ሓዊስና? ወስቕ ኢልካ እዚ ሰብኣይ እዚ ኣብ ዓዲ ሃሎ ተሓቢኡ። ወላ ሓንቲ የብሉን እኮ፣ እታ ዓዲ እኮ ባዲማ እያ። ቁም ነገር እኮ የብሉን። እዚ መን እዩ? እዚ ናትና ወለዶ። ዝተገብረሉ ዘይፈልጥ፣ ዝግበር ዘሎ ዘይፈልጥ፣ ኣንዊሑ ዘይሓስብ፣ ንየማን ጸጋም ዘይርኢ፣ ብዘይካ ከም ኣድጊ ንቕድሚት ጥራሕ ክኸይድ፣ ድብላዕ ተረኸበ ጸጊቡ ሓድር፣ ጾሙ ተሓዲሩ ኸዓ ክራገም ዝሓድር ውሉድ መንእሰይ ናትና እዩ ማለት። እዚ ሕጂ እንታይ እዩ? እዚ ፈንቅል ክንብል ከለና፣ ፈንቅል መላእ ሓርነት እንድሕር ኮይኑ፣ መላእ ዋላ እዞም ኣብዚ ዘለና ሓራ ክንከውን ኣለና። እዚ ሓራ ኤርትራ ተቐበልቲ ሕድሪ ክንህልዎ ኣለና። እዚ ሓራ ኤርትራ ተቐበልቲ ሃነጽቲ ንሕና ክንህሉ ኣለና። ውሽጥናን ደጌናን ሓደ ዓይነት ሰባት ክንከውን ኣለና። ሓወይ ሓብተይ ብጻየይ ክንብል ብዘይካ ኤርትራዊ ዘመድ የብልናን። ሕድሕድ ክንከባበር፣ ሕድሕድ ክንፋቐር፣ ሕድሕድ ክንተሓላለ፣ ሕድሕድ ክንተሓጋገዝ ናይ ነፍሲ ወከፍ ኤርትራዊ ሓላፍነትን ግቡእናን እዩ። እዚ ኸኣ ግዜኡ እዩ ሕጂ። ሕጂ ምስ ዝነውሑ ኣኽላባት ናይ ማሕበር ለማኖ ትግራይ ክንነብሕ ኣይንነብርን ኢና። ንሳቶም ኣብ ጽርግያ የንቀራርዑ፣ ተደልዮም ብረት ዓጹ፣ ተደልዮም ሽጉጥ ኮይኖም ኣብ ማስ ሜድያ የፈራርሑ። እሶም ግዜኦም እዩ። ንሕና 20 ዓመት ከምኡ ጌርና ኣሕሊፍና ኢና። ዘይንፈልጦ ጽርግያ ኣለና ድዩ ንሕና? ዘይንፈልጦ ቤት ጽሕፈት ኣለና ድዩ ንሕና? ዘይንፈልጦ ሓላፊ ኣለና ድዩ? ምኽንያቱ ንልእላውነትና ንመሰልና ክንብል ንሕና ዘይደቀስናዮ ጽርግያ፣ ንሕና ኸኣ ዘይሓደርናዮ ኣስሓይታ ቁሪ እኮ ኣይነበረን። ንሳቶም ከ እንታይ ይገብሩ ኣለዉ? ዳውን ዳውን እንዳበሉ መሊሶም ብቕድሜና ብድሕሬና ንዓና ንምጥፋእ እዚ ተንኮልን ሽርሕን ጥልመትን ክሕደትን ኣብ ልዕሌና ዝነበረ ብኣረሜን ህዝባዊ ወያነ ሓርነት ትግራይን እዚ መሪሕነት ወይ ከዓ እቲ ኩሉ ብሓፈሽኡ ትግራዋይን ዝነበረ ውዲት። እዞም ኩሎም ንሪኦም ዘለና ሕጂ ትግራዎት ሆ ዝብሉ ዘለዉ ብስም ኤሪትራ ዳውን ዳውን ዲክታተር፣ ዳውን ዳውን እሰያስ ኢሎም ካህኖም፣ ዓለሞም፣ ቀሾም፣ ሽኾም ንዓና ንምጥፋእ፣ ንዓና ንምብታን፣ ንዓና ደየለና ንምግባር ዘይተኣደነ ውዲት ዝነበሮም ኣብ ዲያስፖራ እዮም። ኩሎም ሕጂ ተጋሩ ኮይኖም ዶክሜንት ኢልካ እንተተሓቶም ንፉዕ ሓታቲ ኮንካ ትግራዋይ ድብል ዶክሜንት ይትረኽበሎም ኢኻ። ኢትዮጵያዊ ድብል ዶክሜንት እውን ኣይትረኽበሎም ኢኻ። ኤሪትራዊ እዩ ድብል። ዋላ እቶም ጋዜጠኛታት ዝበሃሉ፣ ዋላ እቶም ካልኦት ኣቕሽሽቲ ዝበሃሉ፣ ኩሎም ሃገራዊ መንነት ናይ መን እዩ? ናይ ኤሪትራውያን። ኣለፈሽ ዝነበረት ሄለን ትቕየር። መንጠግበሽ ዝነበረት መን ትቕየር? ሜሪ ትቕየር። ገብረ ጻድቕ ገብረ ጨርቆስ ዝነበረ ሄኖግ ተባሂሉ ይጽዋዕ። እዚኦም ኩሎም ግን ኣብዚ ብስምና ወረቐት እንዳወሰዱ ንዓና ንምጥፋእ ለይትን ቀትርን ሓቢሮም ሓንቲ መዓልቲ ደቂሶም ኣይፈልጡን። ሰለም ኣቢሎም ነዞም ሰለም ኣቢሎም ዘይፈልጡ ኣነ ኤሪትራዊ እየ እሞ ኣነ ምስኦም ሰላማዊ ሰልፊ ክገብር እየ ድብል ሕጂ ዝሞተ ወለዶ ይበሃል እዩ። ሕጂ ኣብ ዓለም ዝሞተ ወለዶ ዝበሃል እንድሕር ኮይኑ ኣመጻጽኡ ዘይፈልጥ፣ ታሪኹ ዘይፈልጥ፣ ባህሉ ዘይፈልጥ፣ እዚ እንታይ እዩ? ዝሞተ ወለዶ ይበሃል። እዚ ምስኦም ኮይኑ ዝስዕስዕ፣ ምስኦም ኮይኑ ክትፎ ዝበልዕ፣ ኣብ ጎንኹም ኣለና ዝብል፣ ከምዚ ሓደ ሓደ ትማሊ ኣብዚ ፌስቡክ ዝረኣኽዎ፣ ኣብ ኮሎግዛይና ንኽንወም፣ ኣብ ኮሎግዛይ ኣሕዋቶም እዮም፣ ኣሕዋትና እዮም፣ ክንገብሮም ዝሞቱ ወለዶ እዮም እዚኦም ሕጂ። እቶም ፍሱ እዮም ግን ድሞቱ እዮም። እቶም ከምኡ ኢሎም ዝዛረቡ። ሃገራዊ መንነት ናይ ኣቦታቶም እኮ፣ ኣቦታቶም እኮ ጀጋኑ እዮም። ኣዴታቶም እኮ ጀጋኑ እዮም። እዚኦም ከ ዝሞቱ ወለዶ ይበሃሉ እዚኦም። ከም ባምቡላ እንዳተንፈሱ ከምዚ ናይ ወያነ ከዱ ማለት እዩ። ትንፋስ ጥራሕ ተንፍሱ። ብሉጽን ሕሩይን ታሪኽ ከለካ፣ ብሉጻን ሕሩያን ጀጋኑ ከለውኻ፣ ኣብ እንዳማትካ ሎቕመጽመጽ ክትብል እንድሕር ትኸይድ ኮንካ፣ ንስኻ ዕቡድ ኢኻ፣ ጥፉእ ኢኻ። ኩሉ ሰብ እኮ ሃብታም ኮይኑ ኣይነብርን እዩ ብዛ ዓለም። ኩሉ ሰብ እኮ ኣብ ብርሃን ዘለዎ ገዛ ኣይነብርን እዩ ብዛ ዓለም። ነፍሲ ወከፍ ኣብ ማሕበራዊ ህይወቱ እንድሕር ሓሲብዎ፣ ኣብ ዓለም ስሙዝ ዝበሃል ማሕበራዊ ህይወት ዘለዎ ሰብ ኣሎ ድዩ? የለን። ልሙፅ ወይ ከዓ ዝበሃል ኣብ ማሕበራዊ ህይወት ናይ ሓንቲ ሃገር ከዓ የለን። ክትፅበ የብልካ። ክኸውን እንተደሊኻ ግን ክትፅዕረሉ ኣለካ። ንዓይ፣ ንዓኹም፣ ንኩላህና ከዓ ምልከት። ንዕኦም ነቶም ኣብቲ ውሽጢ ሃገር ዘለዉ ጥራሕ ኣይኮነን። እዚ መላእ ናፅነት ክንብሎ ከለና፣ ድርብ ፈንቅል ክንብል ከለና፣ ሓንቲ ንሓዋሩን ዓቢ ሰይጣን ዝነበረ ኣብ ቀርኒ ኣፍሪቃ፣ ዓቢ ሰይጣን ዝነበረ ኣብ ትግራይ፣ ንዓና ብፍላይ ንኤሪትራውያን ዘይተኣደነ ኣፅዋር፣ ካብ ራሻ ንላዕሊ ኣብ ትግራይ ኣፅዋር ተረኺቡ። 600 ኪሎ ሜትር ዝኸይድ፣ ንቢሻ ዝሃርም፣ ንዛራ ዝሃርም፣ ነስመራ ኣብ ትሕቲኡ ዝገብር፣ ንተሰነይ ኣብ ትሕቲኡ ዝገብር፣ ንባሮንቶ ኣብ ትሕቲኡ ዝገብር፣ ተን ኣለዋ ዝበሃላ ከተማታት ናይ ኤርትራን ትካላትን ንዐን ዝዕኑ ኣፅዋር ኣብ ትግራይ ተረኺቡ። ቀታሊ ኣቦኻስ ፈታዊኻ እዩ። መፅነቲ ዓድኻሲ ሓውኻ እዩ። እታ ትትኮስ ግን ንኣኮሎ ግዛይ ፈልያ ትሃርም ኣይኮነትን። ንሰራየ ፈልያ ኣይትሃርምን። ንሓማሴን ፈልያ ኣይትሃርም። ንመን ደኣ? ንኤርትራዊ ዘርኢ ዘሎ። ከምቲ መራሕቲ ኢትዮጵያ መሬታን ባሕራን እምበር ህዝባ የድልየናን ዝብሉ ጭርሖ ኣበይ ተደጊሙ? ኣብዞም ባዕልና ስረ ዘዕጠቕናዮም፣ ኣብዞም ባዕልና ታሪኽ ድሃብናዮም፣ መንነት ድሃብናዮም ተጋሩ ኸኣ ተደጊሙ። እዚ ኩሉ ተደጊሙ። እወ፣ ሓያላት ኣቦታት ግን ኣለውና። ነዚ ንምፍንቃል መሪር ካብቲ ድመረረ፣ ከቢድ ካብቲ ድኸበደ ተኸፊልዎ ዋጋ። ኩሉ እዚ ኣፅዋራት እዚ ንዓና ንምጥፋእ ዝተገብረ፣ ሕጂ ናብ ርእሶም እንትን ምስ ተገምጠለ፣ ጠፊእና ትግራይ፣ ጸኒቱ ህዝብና። ናይ መን ብረት ገይሩ ጸኒቱ? ናይ መን ኣፅዋር ገይሩ ጸኒቱ? ናይ መን ኣፅዋር ገይሩ ዓንዩ? ኣፅዋር ናይ ኤርትራ፣ ኣፅዋር ናይ ኣምሓራ ኣይኮነን፣ ኣፅዋር ናይ ትግራይ እዩ። ኣፅዋር ትግራይ ናበይ ተሓሲቡ? ንሰሜን ኤርትራ። እዚ ኩሉ ኒክለር ዶ፣ እዚ ኩሉ ኣፅዋር ዝበሃል ንመን እዩ ተሓሲቡ? ኩሉ እዚ ንኤርትራ ንምጥፋእ። ህላዌና ዘይምነዩ፣ ኣብ ልዕሌና ከዓ ሓንቲ እናሓዋሩን ከጥፍኡና ለይትን ቀትርን ዝፀዓሩ ኣረሜን ማሕበር ለማኖ ትግራይ፣ ፈንቅል መላእ ሓርነት ድርብ ናፅነት ንብሎ ከዓ እዚ ሕጂ ዘለናዮ ክብርን ሞሳን ዝግብኦም ሓይልታት ምክልኻል ኤርትራን ክብርን ሞሳን ዝግብኦ ልዕሊ ኩሉን ቅድሚ ኩሉን ብሕጅን ንሓዋሩን መሪሕነት ህዝባዊ ግንባር ንዲሞክራስን ፍትሕን። ሃገር መራሒ እንተለዋ ትንፋስ ኣለዋ። መራሒ እንተለዋ ሩሕ ኣለዋ። መራሒ እንተለዋ ሕቖ ኣለዋ። መራሒ እንተለዋ ከዓ ጅግና ህዝቢ ኣለዋ። መራሒ እንተለዋ ጅግና ሰራዊት ኣለዋ። መራሒ እንተለዋ ዓወት ኣለዋ። መራሒ እንተለዋ ከዓ ብልፅግና ኣለዋ። እዚ ኩሉ እዚ ካብ መሪሕነት እዩ ዝብገስ። መሪሕነትና ግን ነዚ ኩሉ እዚ ገይሩ ካብ ዓድና ጥራሕ ወፂና ከይኣኽለና፣ ኣብ ጎኒ ህዝብና፣ ኣብ ጎኒ መንግስትና፣ ኣብ ጎኒ ሃይማኖትና፣ ኣብ ጎኒ ባህልና፣ ኣብ ጎኒ ታሪኽና ክንዲ ንኸውን፣ ኣብዚ ምስ መጻኻ ግን ካልእ ሕብሪ ትልከ። ልክዕ ከምዘን ኣባቕል ናይ ወያነ። ኣኽላባት ናይ ወያነ ንሪኢኹሞ እንዶ ሕብሪ ዝለኽይዎን ወያነ ዝብል ባንዴራ ቻይና፣ ልክዕ ከምኡ ሕብርታት ትልከ ማለት እዩ። ንሕና እንታይ ኢና ክንገብር ዝግባኣና እንድሕር ኢልና፣ ንሕና መጀመርያ ንሕና ክንብል ኣለና። ኣነ ዝብል ትምክሕቲ ጥፋእ እያ። ቅተሎ። ቅተሎ፣ ሓሪድካ ደርብዮ። ኣነ ከይትብል ኣብዚ ፌስቡክ። ኣነ ዝብል ናይ ህይወትካ ከይትዕሽዋ። ንሕና በል። ወዲ ቶም ጆጋኑ በል። ወዲ ቶም ቀለስቲ፣ ወዲ ቶም ሓንበስቲ፣ ወዲ ቶም ተኮስቲ። ሓንቲ መዓልቲ ኣብ ፖለቲካዊ ሕንጻጽ ናቶም ጌጋ ኣጋጢምዎም ዘይፈልጥ፣ ስዕረት ኣጋጢምዎም ዘይፈልጥ፣ ናይ 20 30 ዓመት ትልሚ ተሊሞም ኣብ ግብሪ ዘውዕሉ ፈንቅል ዳግማይ መላእ ሓርነት ንኤርትራ ደልበሱ። ወዶም ኢልካ ተጀሃር። ብታሪኾም ተነየት። ብታሪኾም ከዓ ኩራዕ። ብታሪኾም ተሓበን። ወዲ እዚኦም ስለ ዝኾንካ። ትግራዋይ ብመን እዩ ድሕበን? ብመን እዩ ድበኪ? ብመርሒነቱ እዩ ድበኪ። ብመርሒነቱ እዩ ድበኪ። ትግራዋይ ንታሪኽ ናይ ትግራይ ኣለኒ ኢሉ ድንያሕ ካብ ኮነ፣ ዋዕ። እዛ ኢደይ ሰዓሚኾያ ኣለኹ፣ እንታይ ኣለዋ ኣይትፈልጡን ኢኹም። በዚኣ እንድሕር ኣነ ጥራሕ ድምካሕ ኮይነ፣ ዋ፣ እንተቢልካያስ ባዶ እያ። ትግራዋይ ከምኡ እዩ። እዚ ኩሎም ዝዛረብዎ ተጋሩ ባዶ እኩብ እዮም። ምኽንያቱ ፈታዊኦም ኣይፈልጡን፣ ጸላኢኦም ኣይፈልጡ፣ ደልምዖም ኣይፈልጡ፣ ድጠቕሞም ኣይፈልጡ፣ እንታይ ከም ትገብሩ ይፈልጡ፣ ድዛረቡ ኣይፈልጡ፣ ኣበይ ይኸዱ ኣይፈልጡ፣ ኣበይ ሓድሩ ኣይፈልጡ፣ ምስ መን ውዕሉ ይፈልጡ፣ ናበይ ገጾም ይኸዱ ኣይፈልጡን እዮም። ባዶ እኩብ ስለ ዝኾኑ። እዞም ባዶ እኩብ ጸላኢኦም ቀዳማይ መን እዩ እንድሕር ኢልና፣ እቲ ምስ ኣምሓራ ዘባእሶም፣ እቲ ምስ ኦሮሞ ደባእሶም፣ እቲ ምስ ዋልቃይት ደባእሶም፣ እቲ ምስ ህዝቢ ኤርትራ ደባእሶም። ፈታዊ ደይብሉ ንህዝቢ ትግራይ ድገበረ ቀዳማይ ጃንዳ ዓድዋ መርሒነት ወያነ እዩ። እዞም ሕጂ ኣቦታትና ኢሎም ድንይተሎም ዘለዉ ቀዳመት ቀተልቶም፣ ቀዳመት መጽነቶም፣ ቀዳመት መጥፋእቶም። እዚ ኣጽዋር ተተኩሱ ዘሎ ድብሉ ባዕላቶም ኣቦታቶም ድገዝእዎ ኩሉ ግዜ እንታይ ጉድጓድ ንመን እያ? ንፈሓሪኣ እዩ። ኣዕሙቕ ኣቢልኩም ከዓትዎ ኢልናዮም ኢና እኮ። ተገምጢሎም ኩሎም ንሳቶም ተቐቢሮም። ንእሱራት ኢሉ ዝተኳዓተ ጉድጓድ በዓል ኣበይ ፀሃየን በዓል ኣበይ ስዩም መስፍን ኣትዮም። ንእሱራት ኢሉ ዝተኳዓተ ኣሎ ንኦሮሞ ነምሓራ ምቕታል። ኣብቲ ጉድጓድ ግን ኣዕሚቕኩም ኳዓትዎ ተባሂሎም ኣብኡ ኣትዮም ኣለዉ። ጀኖሳይድ ንምፍጻም ተባሂሉ። ሕጂ ኣብዚ ማስ ሜድያ ጀኖሳይድ ይፍጸም ኣሎ ኢሎም ዝዛረቡ ኣለዉ። ጀኖሳይድ ዝሕተት ብጀካ መርሒነት ወያነ ኣብ ዓለም ሙሉእ የለን። ዋላ ኣይሲሲ ከማን ከምኦም ኣይኮነን። ካብ ኣይሲሲ ንላዕሊ ጀኖሳይድ ዝፈጸመ ብጀኖሳይድ ገበን ክሕተት እንተኾይኑ መርሒነት ናይ ትግራይ ጥራይ። 30 ዓመት መሬት ኢትዮጵያ እንተዝፈሓር ኣፍ ኣውፂኡ እንተዝዛረብ ከም ህዝቢ ከም መርሒነት ወያነ ጀኖሳይድ ዝፈጸመ የለን። መሬት ኣፍ ኣውፅያ እንተትዛረብ። ከም ወያነ ኣብዚ ሰዓት እዚ ዝገበሮ ንወታደራቱ፣ ንሓለውቱ፣ ንኸደንቱ፣ ንዓቀብቱ 30 ዓመት 20 ዓመት ኣብ ጉድጓድ ኮይኖም ነቶም ዝደርበይዎም ህዝቢ፣ ነቶም ዝጓሓፍዎም ህዝቢ ቤት ትምህርቲ ዘይብለን ዓድታት ቤት ትምህርቲ ክገብሩ፣ ዝረድአን ዘይብለን ኣዴታት ስድራ ስዋኣት ንዐአን ክኣልዩ፣ በዓል ስብሓት ነጋ ዝረስዕዎን፣ በዓል ስዩም መስፍን ዝረስዕዎን፣ በዓል ኣበይ ፀሃየ፣ በዓል እዚ ዝረኣኽሞ ሳጥናኤል ስየ ዝረስዕዎን፣ ንሳቶም ኣብ ኣሜሪካ ገዛ ገዝኡ፣ ኣብ ቦስተን ገዝኡ፣ ኣብ ሓደ ገዛ ገዝኡ፣ እዘን ዝረስዕዎን ወታደራት ናይ ኢትዮጵያ ኣብ መደቀሲኦም ከለዉ ልዕሊ 50,000 ጠራዕ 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 ኣቢሎም ብክሳዶም ሓሪዶም። ጥራሕ ነብሶም ነቲ ክዳን ወሲዶም ሓዊ ቃፂሎም። ካብዚ ንላዕሊ ጀኖሳይድ ዝበሃል ኣሎ? ትግራዋይ ግን ዝዛረቦ ይፈልጥን እዩ። ብጭብጢ ዝተተሓዘ ዶኩሜንት እኮ እዩ እዚ። ብጭብጢ ዝተተሓዘ ጀኖሳይድ ኣብ ዓለም ሙሉእ ዝፈጸመ ኣቦኦምን ኣዲኦም። ኣዲኦም ቅዱሳን፣ ኣቦኦም ስብሓት ነጋ። እዚኦም ኣረሜንነት ኣብ ዓለም ሙሉእ ብጀኖሳይድ ክሕተቱ ንዘለኣለም ዝነብሩ እዮም። ኣብ ደገ ይሃሉ፣ ኣብ ውሽጢ ሃሉ። ናይዚኦም ደገፍቲ እንድሕር ኮይኖም ሰብ ርኢኻዮም ተጋሩስ እንታይ ትብሎም? እዚኣ እንታይ ኣለዋ? ባዶ፣ ባዶ እኩብ ይበሃሉ እዚኦም። በዘይካ ዝብልዎ እንታይ ከም ዝገብሩ ዘይፈልጡ፣ ኣቦታቶም እንታይ ከም ዝገበሩ ዘይፈልጡ እዚኦም ከዓ ባዶ እኩብ እዮም ይበሃሉ። እዚ ባዶ እኩብ ናይ ትግራይ ዘሎ ኤሊት ሕጂ ሆ ዝብል ዘሎ፣ ብፅርግያ ዝድቅስ ዘሎ፣ ከንገርግር እዩ ክዳኑ ስጋዕ ዝውድእ። ተመን እንድሕር ርእሲ ቆሪፅካዮ ጭርኡ ከምዚ ድብል፣ ወይ እዛ ምንጭልቕት እንታይ ኢና ንብላ እዚኣ ጠበቕ ቁረፃ ሞታ ጭራ ከምዚኣ ትብል። እዚኦም ጭራ እዮም። ጭራ ናይ መን እዮም? ጭራ ናይ ወያነ። እቲ ክሳድ ተቆሪፁ እዩ። እታ ጭራ ግን ከምዚ ከምዚ ክትብል እያ። ክንደይ መዓልቲ ክንደይ ዓመት ኣይግድሰናን እዩ። ክሓስብሉ ዝግብኦም ግን፣ ክሓፍሩ ዝግብኦም እቶም መራሕቲ ሃይማኖቶም፣ እቶም ዓበይቲ፣ እቶም መንእሰያት ክሓፍሩ ዝግብኦም ዘይምዕቡል ሳጥናኤል ዝበሃሉ እዚኦም እዮም። ዘይምዕቡላት ሳጥናኤል፣ ሳጥናኤል ምዕብል እዩ። ሰይጣን ማለት እዩ። ሰይጣን እኮ ምዕብል እዩ። ዘይምዕቡላት ሰይጣውንቲ ዝበሃሉ እዚኦም። ዘይምዕቡላት ሰይጣውንቲ ከምዚ ናቶም ሕሳቶም ዝገበርዎ ንሰብ ከልግብሉ፣ ኣቦታቶም ብሓሶት ልዕሊ ህዝባዊ ግንባር ታሪክ ከም ዘለዎም፣ ልዕሊ ህዝባዊ ግንባር ዲሞክራሲ ከም ዘለዎም፣ ልዕሊ ህዝባዊ ግንባር ጅግንነት ከም ዘለዎም፣ ልዕሊ ህዝባዊ ግንባር ጎይቶት ምዃኖም፣ ልዕሊ ህዝባዊ ግንባር ንህዝቢ ኤርትራ ከም ዝሓልሉ፣ ልዕሊ ህዝባዊ ግንባር ናይ ሰላም መንግስቲ ከም ዝኾኑ እዮም ዝዛረቡ። ብመን? ብሓሶት። ብግብሪ ኸ? ብግብሪ ደኣ እሞ ርኢናዮም እንዲና። ሳጥናኤል ዶ ብግብሪ ከምኡ እንዲ ድብል ኩሻ? ሰይጣን እኮ ኩሉ ግዜ ካብ ሰማይ ክወርድ ከሎ እኮ ብትምክሕትን ጃህራን እኮ እዩ ደይብሉ። ትግራዋይ ከምኡ እዩ። እዚ ትማሊ ዝነበረ 2 ዓመት ምድላዋት ናይ ፍሩይ ሓይሊ ንብሎም፣ ዋላ ሓይሊ ምልሻ ዶ ሓይሊ ንጉዕ ዶ ጅግና ኢና ዝገለ ኣበይ ዳ ኣሎ እቲ ጅግንነት? እንጂ ዝኾነት ሃገር እኮ ጅግና ሰራዊት ተለዋ እኮ ሕመረት እኮ ኣለዎ። እቲ ሕመረት ናቱ እንታይ እዩ? እንተገደደ እንተገደደ ሓደ ዘይድፈር ከመይ ከልዎ ኣሎ፣ ከምዚ ናይ ናቕፋ ካብኡ ተዋፊሩ ደጀን ኮይኑ ካብኡ እንዳወፈረ ካብኡ እንዳኸደ ሓደ እዚ እንታይ እዩ ሰረት ዘለዎ እዩ። ንሕና ምናልባት ወራር እንተዘጋጥም ኣበይ እዩ ደጀን ናትና? ሳሕል። ሳሕል ናትና ኩሉ ደጀንና። ድፋዕና ንሕድሶ፣ ስጋዕ ሕጂ ሓድሽ እዩ ድፋዕና። ንውሉድ ወለዶ እናተሓደሰ እዩ ዝነብር ዘሎ። መካነ ሰማእታትና ዓመት ዓመት ንሕድሶ፣ ንሓጽቦ፣ ነጽርዮ፣ ህላዌና ኣብኦም ስለ ዝኾነ፣ ክብርና ኣብኦም ስለ ዝኾነ፣ ንውሉድ ወለዶ ክመሓላለፍ። እዞም ኩለን ሓጺን ተኣኪበን ዘለዋ ንምንታይ እየን ደይስርሓ ከም ብሓድሽ? ንምንታይ ደይሽየጣ? ንውሉድ ወለዶ ታሪኽ እዩ ዝኒ፣ ሓወልቲ እንዲ። ሕጂ ሓወልቲ ደይሰራሕና ዶ ናይ ውጭ ዶ ናይ ገለ ንብል ኢና፣ ናይቶም ሓደ ሓደ ዓበይቲ ሓወልቲ እንዲስ መን እዩ ሰሪሕዎ ግድስ? እዚ ኩሉ ታንክታት፣ እዚ ኩሉ ተኣኪቡ ዘሎ ኣብ መላእ ዞባ ናይ ኤርትራ፣ እዚ ሓወልቲ መን ሰሪሕዎ? ጅግና። ብመልሓስ ድየን ተቓጺለን? ብመልሓስ ድየን ኣብኡ ዘለዋ? እዘን ኩለን ዓንየን ብጅግንነት እዩ። ስለዚ ናይ መን ጀጋኑ እዮም? ናይ ኩሎም ኤርትራ ሓወልቲ እዚ። ንውሉድ ወለዶ እዚ ሓወልቲ እዚ ንዘለኣለም ኣነ ኣርኪበሉ፣ ደቀይ ከርክብሉ እዮም፣ ንስኹም ክተርክብሉ እዮም፣ ደቂ ደቅና ከርክብሉ እዮም። ሓወልቲ ይበሃል እዚ ሕጂ። ምስራሕ ኣድልዮ ከምዚ ናይ ወያነ እንታይ ይብሉ? ሓወልቲ ሰማእታት ይብሉ፣ ናይ ስብሓት ነጋ መናፈሻ። ሓንቲ ሸመር ኣድግ ትመስል ኣምጽኣ ኣቢሎም እንታይ ገብሩ? ሓወልቲ ናይ ሰማእታት ይብሉኻ። ከምኡ ይኮነን ናትና። ሓወልቲ ናይ ግብሪ። ኣብ መካነ ሰማእታት እንተኸድና መዕረፊ ሰማእታት፣ ዕጽምቲ ሰማእታትና እዩ። ኣብቲ ታሪኽ ዝሰርሐሉ እንድሕር ከድና ኸኣ ሓወልቲ ስም ዝሰርሕዎን ዘቃጸልዎን ከኣ ኣለዋ። እዚ ታሪኽ ናይ ኣቦታትና እዩ። ሕጂ እዚኦም እንድሕር ኣነ ወዶም ኮይነ፣ እስኹም ከኣ እንድሕር ደቆም ኮይንና ሓቢርናሲ እንታይ ክንከውን ንደሊ? እንታይ ክንከውን ከ ይግብኣና? ሓደ መጀመርያ እዚ ዘለናዮ ዘመን ትሕትና ዘይብሉ ዘመን እዩ። ትሑታት ክንከውን ኣለና። ትሑታት ክንከውን ኣለና። ንወረ ቀዳሞት፣ ንግብሪ ፋልሶ። ንምንታይ? ኣብዚ ፌስቡክ ወረ ኣሎ? ዋ። ኣብዚ ፌስቡክ እምበር ኣብ ምንታይ ድኣ ትረኽቦ ወረ? ንምንታይ? ሓንቲ ጽሑፍ ናይ ሓደ ሰብ 30,000 ትኸውን። ትጥቀም ኣይትጥቀም፣ ሓቅነት ሃለዋ ኣይሃለዋ። ኣብ ኤሪትራ ዝተሰርሐ ወይ ዘይተሰርሐ፣ ዝተገብረ ወይ ዘይተገብረ፣ ዘሎን ዘየለን ኣብዚ ፌስቡክ ከዓ ንዝርግሖ። ኣቦታትና ግን ብኸምኡ ድዮም? እዚ ኩሉ 30 ዓመት ክጋደሉ ንወያነ ብዘይ ደማዊ ኲናት ካብ ኣዲስ ኣበባ ገምጢሎም ንትግራይ ከውርዱ። እዚ ኩሉ እዚ ኣይተዛረቡን ኣቦታት። ንሕና ደኣ ስለምንታይ ኢና ንዛረብ? ክስቶ ተኣሲራ፣ ክስቶ ተኣሲሩ፣ ክስቶ ተሓኒቓ፣ ክስቶ ተታሒዙ ኣይምልከተናን እዩ እዚ። ዋላ እንተ ንሪኦ ብኣካል ከማን ኣይምልከተናን እዩ። ዋናታት ኣለዎ እዚ። እዚ ሕጂ እንታይ ደሪኤካ? ምስጢር ዘይብሉ ወለዶ ዝሩግ ወለዶ ኢልና ፍላስፋ ወዲ ኤፍሬም። ዝሩግ ኢልዎ። ምኽንያቱ ሓደ ሕብረተሰብ ምስጢር ዓዱ እንድሕር ዘይሕዝ ኮይኑ ዝሩግ፣ ዝሩጋት ንኸውን ኣለና። ኣበይ? ኣብዚ ፌስቡክ። ዝሩጋት ከይንኸውን ግን ክንእርሞ ዝግባኣና። ሕጂ ንኽጸርፍ ኢለ ኣይኮንኩን ወይ ገለ ኢለ ኣይኮንኩን፣ ክንእረመሉ ስለ ዘለና። ዝሩጋት እንድሕር ኮይና ንወረ ጥራይ ኢና ንጓየ። ሓቂ እዩ፣ እቲ ዘለናዮ ዘመን ከምኡ እዩ ድብል። ኣብ ጽሑፋት እንተሪእናዮ ኣብዚ ቅዱሳን ክሰምዑ እዮም፣ ግን ኣብ ሓንጎሎም ኣይሕዙን እዮም። ክርእዩ እዮም፣ ግን ኣይዝክሩን እዮም። ኣይፈልጥዎን እዮም፣ ኣየለልዩን እዮም። ከምኡ እዩ እቲ ዘመን። ግን ገለ ብፍላጥ ገለ ብዘይፍላጥ ስለ ዝኾነ ክንፈልጥ እንተደሊና ቅድም ቀዳድም መሰረት ሕመረት ሕላገት ኣለና። ሕላገትና ሓንሳብ ቅዲ ናቶም ንዓወት ምስ ተበገሰ ሓንቲ መዓልቲ ኣብ ክሳራ ዓለም ኣጋጢምዎ ዘይፈልጥ ናይ ፖለቲካዊ ቅዲ ናትና። ሚሳይላት ንብሻ እንተሃሪሙ፣ ሚሳይላት ነስመራ እንተሃሪሙ፣ ሚሳይላት ንዓዲ ኳላ እንተሃሪሙ፣ እቲ ኣእምሮ ዘይብሉ ወያነ ሓያል ይመስሎ። ሓያል እዩ ዝመስሎ። ከምቲ ናቶም ክጀሃር እዩ ሻዕብያ፣ ከምቲ ናቶም ግብረ መልሲ ክሰድድ እዩ ሻዕብያ። ሻዕብያ ግብረ መልሲ እንድሕር ኮይኑ ከምዚ ኣነ ንስኹም ንዛረቦ ኣይኮነን። ካብ ኣቦታትና ክንመሃሮ ደልየ። ካብ ናይ ወያነ ንላዕሊ ካልእ ትሕዝቶ ኣለና ኸውን ኣጽዋር። ግን መንግስትና ከምኡ ይብል እዩ። እኳ ደኣ ነቲ ዕድመ መጺና ኣሎ ዕድሜኹም፣ እንተኾነ ግን ፍቓደኛታት ኣይኮንናን። እንታይ ደኣ ኣብ ልምዓት ኢና ዘለና። እዚኣ መልሲ ናይ ነብሲ ወከፍ መሪሕነት ህዝባዊ ግንባር እዩ። ኣብ ልምዓት እዮም ዘለውዎ። እናተሃረሙኻ ክነብሩ ድዮም? ኣይነብሩን። እንታይ ደኣ ካልእ ኣሎ። ንሕና ኸኣ ከምኦም ክንከውን ኣለና። እዚኦም እዮም። ከምዚ ናይ ተጋሩ ግን ኣብ ምልፍላፍን ምዝራብን እንድሕር ፀሓይ ንዕርቦ ኮይንና ኣብ ዘሎን ዘየለን፣ ሕጂ እንታይ ይኸውን ኣሎ? እቲ ናትና መዐቀኒ ናይ ኣቦታትና ታሪኽን ናትናን ሰማይ ንምድርን ፍልልይ ይኸውን ኣሎ። ፈንቅል ክንብል ከለና ፈንቅል ብጃህራን ብትምክሕትን፣ ፈንቅል ብምስጢር ዘይምዕቃብ፣ ፈንቅል ብገይረ ዘይተገብረ፣ ገይሩ ዘይተገብረ፣ ዝገበሮ ገይረ እንዳበለ ኣይኮነን ተፈንቅል። እዚ ድርብ ፈንቅል ንብሎ ዘለና ናይ መበል 31 ዓመት ከምዚ ዓለም ንሕና ንገብሮ ዘለና ኣካይዳ ዓለም ኣይትፈልጦን እያ። ነፍሲ ወከፍ ሃገር እንተሪኦኹማ ነናታ ምስጢር ኣለዋ። ኣብ ኣሜሪካ ዝተገብረ ንኣሜሪካ ዝጎድእ ሓደ ጋዜጠኛ ኣየውፅን እዩ። ኣሜሪካዊ እንተኾይኑ ኣየውፅን እዩ። ንኣሜሪካ ዝጎድእ ኣየውፅን እዩ። ኣብ ኣሜሪካ ዝተገብረ ሎማዓንቲ ከምዚ ተገይሩ፣ ከምዚ ተገይሩ ኣይብልን እዩ። ብሕጊ እውን ይሕተት እዩ። ንሕና ኸ ይትሕቶ። ኣብ ዓድና ዘለዉ ያ፣ ኣብ ዓድና ዘሎ ሓዊ ሓዊ ድጨኑ ጋዜጠኛታት ኣለውና፣ ግን ኣብ ዘይኮነ ክዛረቡ ሰሚዕና ንፈልጥ፣ ክቀዳደሙ ርኢናዮም ንፈልጥ? ኖ። እሱም በቲ ሕጊ ናይቲ ሓያል ነዊሕ ራእይ ዘለዎ መሪሕነት ኣብ ግብሪ እምበር ኣብ ብህሎ ዘይኣምን እዮም። ደቂኦም ንሶም እዮም ካብ ባዕላቶም። ወይ ካብዚ ኸይድና ሓይልታት ናትና ክጀሃሩ ክምክሑ ርኢና ዲና? ኣይብሉን እዮም። እንተ ደልዮም ክገብሩ ግን ከምዚ ብርጋዴር ጀነራል ሃብተፅዮን ሓድጉ እንታይ ኢሉ ነይሩ መስለኩም? ግብረ መልሲ ክህብ ናብ ትግራይ ምስ ከደ፣ መዛቢ ምዃኑ ስለ ዝፈለጥኩ እየ ከይደ ብዘይ ፍቓድ ኢሉ፣ ምናልባት ብዘይ ፍቓድ ስለ ዝኸደ። እንተ ደልየ እዩ፣ ሓንቲ ገዛ ናይ ትግራወይቲ ከፊተ ብፍኒስትራ ክእትወላ ክእል እየ። እወ። እንተ ደልዮም ሓይልታትና፣ ተደልዮም ንደብረፅዮን ፈልዮም፣ ተደልዮም ነበስብሓት ነጋ ፈልዮም፣ ተደልዮም ነታ ትሕሱ ትግራወይቲ ፈልዮም፣ እንተ ደልዮም ብቕዓት ኣለዎም። ሓቀይ እንድየ። ተማሂርና ኢና። ኣቦታትና ክምህሩና ከለዉ እኮ ሓንቲ ቁምብላ 30,000 ዶላር ዋጋ፣ 100,000 ዶላር ዋጋ እናተባሃልካ ቅድም ዋጋ እኮ ኢኻ ትንገር። እዚኣ ተደርብያ ኣበይ ክትውዕል ኣለዋ? ከምዛ ገንዘብ ሓደራ ኣብ ርእሲ ናይቲ ኣረሜን ዝኾነ ጸላኢኻ ክትውዕል ኣለዋ። ብጎና ሃሪማ፣ ስሒታ፣ ጨሊፋ ድበሃል የለን። እንታይ ደኣ? ኣብ ርእሲ። ወረ በዚ ጎኑ ገለ ኣይኮነን፣ ኣብ ርእሲ። እዚኦም እዮም እኮ ወታደራት ኤርትራ። ደብረጽዮን ኣብቲ መወዳእታ ዝተዛረቦ እኮ እሱ እዩ። ላይ ሻዕብያ ቁምብላታት እዩ ስሩ መጺእና እኒኦ። ላይ ሻዕብያ እዩ ኣብ ሑመራ እኒኦ ድብድበና ድሎ። ከመይ ገይሩ ፈሊጥዎ? ናቱ መዐቀኒ ኣለዎም። ምኽንያቱ እታ ሰራም ኢድ ወጥ ወጥ እንተኢላ ደይ ትምሕር እንተላ ናይ መን እያ? ናይ ሻዕብያ። ስለዚ ኣዋጣዊጣ፣ ኣዋጣዊጣ ዶ? እወ። እሞ ነስመራ እንድሕር ትድብድብ ኮንካ፣ ብኻልእ ኸዓ ክትረኽባ ኢኻ። ምኽንያቱ ዘይብደል ሰብ ኣይትበድል። ኣብ ስራሕ ዘሎ ሰብ ኣይትተንክፍ። እዚ ከኣ እቲ ብግብሮም ዝፍለጡ ኣቦታትና ከም መላእኽቲ ዝሕፈሩ፣ ዝፍርሁ፣ ዘይድፈሩ ኣርካናት ገድሊ ድርብ ፈንቅል ዝሰርሑ ክብርን ሞሳን ንዖም ግባእ፣ ንዖም ከኣ ንሕና ክንመስል ግባኣና። ንዕኦም እንተዘይመሲልና ንዓና፣ ንዕኦም ኣይኮነን ዝኸፍኣና። ጀጋኑ ጀጋኑ ክወልዱ ኣለዎም። ንምንታይ? ንዓና ክጥዕመና። ወረስቲ ከኣ ክንከውን ኣለና። ምውራስ ግን ንሕና እንተዘይኮይኑ ከምዚ ናይ ኣቦታትና ኣነ ዝብል ክህሉ የብሉን። ኣነ ኩሉ ግዜ ንሰብ እቐትሎ እዩ። ንሰይጣን ቀቲሉስ ንሰብ ከኣ ቀትሎ እዩ። ኣብ ዓለም እቲ ኣነ ዝብል ሰብ ደንቆሮ ሰብ እዩ። ኣነ ዝብል ሰብ እንተሎ ዓሻ እዩ። ዋላ 30 ታንኪ የቃጽል፣ ዋላ 100 ታንኪ የቃጽል፣ ዋላ ጀነራል መዓርግ ሃልዎ፣ ዋላ ጳጳስ ሃልዎ፣ ኣነ እንተኢሉ ወዲቑ ኣሎ፣ ሞይቱ። ሞይቱ ኣሎ። ዛስዋ እዮም ኣቦታትና ኣነ ዝብል ዘየቕርቡ። ንሓደ ታሪኻዊ ኢልካ ክትሓቶ እንተኸይድካ፣ ኪድ፣ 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 ኣነ ዳ ወሪድኒ እንታይ ኢለን ጠርቋሽ፣ ኪድ ንኽስቶ ሕተቶ። ኣይነግረካን፣ ባዕሉ እኮ ይሰርሕዎ። ኣነ ከምዚ ገይረ ተኩሰ፣ ኣነ ከምዚ ገይረ ቀቲለ፣ ኣነ ከምዚ ገይረ፣ ሕጂ ከምዚ ናይ ወያነ ኸውን ማለት እዩ። ኣቦታትና ግን ከምኡ ኣይኮነን። ሕጂ ኣብዚ ፌስቡክ እንተሪእናዮ ኸዓ፣ ሕጂ ድመጸና ዜና፣ እሙናት ምንጭታት፣ ሕጂ ካብ ሃገር ድመጸና፣ ሃገር ክንዲ እምባ ዝኸውን እንታይ ኢለ ሜድያ ኣለና እኮ። ክንዲ እምባ ዝኸውን ሜድያ ኣለና። ብዘይካ ሓቂ ሓሶት ዘይዛረብ። ነዚ ሜድያታት እዚ ሓሊፍካስ ኣብዚ ሕጂ ድመጸና ዜና፣ ሕጂ ድመጸና ከምዚ፣ ሕጂ ድመጸና ክስቶ ከምዚ ኮይኑ፣ ሕጂ ድመጸና ከምዚ ኮይኑ፣ ካብ ሃገር ዝተዋህበትና ህያብ ዶ? ካብ ሃገር ዝተዋህበትና ህያብ ዶ? ሃገር ናታ ሜድያ ኣለዋ። ኣነ ርግጸኛ እየ፣ ኣብዚ ኩላህና ዘለና ከም ዲድና ንፋለጥ ኢና። ኣነ ዝብል ሰብ ሓደ ንዕኡ ይከውን፣ ንሃገር ኣይከውን። እቶም ከምዚ ዓይነት ዝቀዳደሙ ኸ ካልእ ውራይ ደይብሎም እዮም። ኣብ ምንታይ ድውዕሉ? ኣብ ሸንኮለን። ጥሪም ደድበለት ቴሌፎን፣ ጥሪም ደድበለት ሙሉእ መዓልቲ ነዚአን ክኣርዩ ድውዕሉ። ሕጂ እንታይ እዮም? ዋላ ንሃገር ኣይጠቕሙ፣ ንነብሶም እውን ኣይጠቕሙን እዮም። ኩሉ ሻዕ ንሕና ብርግኣት ነመሓላልፎ ግን ንዓና እዩ ዘኽብረና። ብርግኣት እንድሕር ንዛረብ ኮይንና፣ ብርግኣት እንድሕር ንጽሕፍ ኮይንና፣ ሕጂ ሓደ ሓደ ግዜ ሸር ኣይትብልና፣ እንታይ ደኣ ኣውጺኻ ካብቲ ሓደ ሰብ ናብቲ ሓደ ሰብ ካልእ ባዕልኻ ናትካ ክኸውን ትደልዮ። ሕጂ እዚ እንታይ ምልክቱ? ኣነ ካብ ዩቱብ ኣውጺኦምሲ እንታይ ገብርዎ ነቲ ደራፊ? ሎማዓንቲ ሓዳሽ በቃ ደርፊ ወፂኣ ኣላ። በቃ ስምዕዋ እሞ ደስ ዝብለካ፣ ነቲ ዓሻ ሕብረተሰብ ኣእምሮ ክትስሕቦ፣ ኣብ ናቱ ከይድካ ደይትሸር ደይትብላ። ሕጂ እዞም ወያነ ንመን ኣዳናጊሮም? ንሕብረተሰቦም ኣዳናጊሮም። እዞም ናትና ኣክቲቪስት ትበሃሉ ከዓ ሓደ ሓደ ዘለኹም ጸሓፍትን ፈረሳውያንን ንመን ተዳናግሩ? ነቲ የዋህ ህዝቢ ኤርትራ ተዳናግሩ። ነቶም ኣብቲ ሜድያ ንፋለጥ ግን ክተዳናግርዎ ይትኽእሉና። ዘይናትካ ኣምጺኻ ታሪኽ ዝሰርሕዎ፣ እዚኣ እሞ ስምዕዋ፣ እዚኣ እሞ ረኣይዋ፣ እዚኣ እሞ ከምዚ ኮይና፣ እዚኣ እሞ ከምዚ ኮይና፣ እቲ ዝጸዓረላ፣ እቲ ዝገጠማ፣ እቲ ዝዘየማኸ የለን። ከሲሩ ኣሎ። ፈታዊ ትመስልከ ገንዘብ ነዋጽእ ንስነ ጥበባውያን ከኣ ትብል። ዋይ ክትሕሱ። እንታይ ገደሰካ ስራሕ ወያነ ትሰርሕ? እንታይ ገደሰካ ስራሕ ወያነ ትሰርሒ? ወያነ ደኣ ካብኡ ሓሊፋ እንታይ ገይራ ድያ? ሰይጣንን ወያነን ደመሳስሎም ኮሲ። ቀታሊ ከለኻስ ሓላይ ትመስል። ፈታዊ ደይኮንካስ ፈታዊ ትመስል፣ ጸላእ ከለኻ። ናቱ ምህርቲ ኣብ ዕዳጋ ኣውጺኻ ናትካ እንዳሸጥካ እንዳተጻወትካሉስ ሓጋዚ ንስነ ጥበባውያን እሞ ሓጉዝና። በጃኹም በቃ ከምዚ ክንገብር ኢና። በዚ ቴሌፎን እዚ ዘርጊሕና ኣለና። ምሕጋዝ ዝጽላእ ኣይኮነን። ቅድም ነቲ ናቱ ፍርያት ኣብ ዕዳጋ ተጋዋሓሉ፣ ኣብ ዕዳጋ ከይድካ ትሸጠሉ፣ ትሕግዞ፣ ምስቲ ዘሎ መራኸቢ ብዙሃን ጸገም ናትና ኩሉ ትሕግዞ። ብድሕሪኡ መመላእታ ኢኻ ትምላኣሉ። ናቱ ምህርቲ እንዳሸጥካ፣ ናቱ ምህርቲ እንዳተጻወትካሉ፣ ንስኻ መጻወቲኻ መፍለጢ ስምካ እንዳገበርካ፣ ሓግዙና እባ ንስነ ጥበባውያን። ደሓር ሓግዙና ኸ? እቲ ተሓጋግዛ ኸ ንልቢ ዘለዎ ኣምትሉ። ክንደይናይ ከይስሕቶ፣ ንዓሻኻ ደርጓሓሉ ክንደይናይ ከይፈልጦ ዝበሃል ምስላ። እቶም ዝሕገዙ ስነ ጥበባውያን ከ እንታይ እዮም? ንዓይ ንሄኖክ ካብ ሃመማ ሓኸለ ውፅእ፣ ኣነ ፈልጥ እየ። መን እዩ እቲ ድሕገዝ ዘሎ ስነ ጥበባዊ? እቲ ድሕግዞ ዘሎ ግሩፕ ከ ናይ መን እዩ? ኣበይ ገፂ እዩ ዝኸይድ ዘሎ እዚ? ኣነ ካብ ሃመማ ሓኸለ ውፅእ፣ ትምክሕቲ ከይመስለኩም። እዚ ሕጂ እንታይ እዩ? ኣብ ድሞቱ ደረጃ ሕብረተሰብ እዮም እዚኦም። ድሞቱ ሕብረተሰብ እዮም። ድሞቱ ሕብረተሰብ እንታይ እዮም? ኣብ ጉሪላ እዮም ዝኣምኑ። እዞም ጉሪላ ናይ ወያነ ሪኢኹሞም ዶ? ድሞቱ ሕብረተሰብ እዮም። ንኦሮሞ ረሲዖም፣ ንኣምሓራ ረሲዖም፣ ንካልኦት ረሲዖም፣ ኣብ ናቶም ጥራይ ኣሚኖም። እዞም ናትና ድሞቱ ሕብረተሰብ ከ እንታይ ገብሩ? ኣብ እንዳ፣ ኣብ ዓደይ ዓድኻ ኣሚኖም፣ ክስቶ ስነ ጥበባዊ ክሕገዝ ኣለዎ፣ ክስቶ መኸየፊ፣ ክስቶ ከምዚ፣ ክስቶ ከምዚ። ሕጂ ነቲ የዋህ ሰብ የታልልዎ። ነቲ ደሓን ዝኾነ ሰብ ከኣ መን እዩ እቲ ድሕገዝ ዘሎ? ድሕገዝ ኣብ ኤርትራ 1100 ኣሎ። እግሪ ዝነበሮ እግሪ ዘይብሉ፣ ኢድ ዝነበሮ ኢድ ዘይብሉ፣ ዓይኒ ዝነበሮ ዓይኒ ዘይብሉ ከሎ እዩ። ናይ ብሓቂ ናይ ሰማይን ናይ ምድርን ዝሓስብ ፍጡር እንተሎ፣ ቅድም ቀዳድም ኤርትራዊ ነዚኦም እዩ ሕጊ ከልብሶም፣ ክብሪ ከልብሶም ዝግብኦ። ዓደየ ወዲ ዓደየ እናበልካ ግን ፈታዊ ተመሲልካ ኳሓሊ፣ ኣብ ደየለ ጽልእን ቅርሕንትን ተዋፊርካ ኣብ እንዳን ጉጅለን ኣብዚ ፌስቡክ ክትዕንድር ትኽእል ኢኻ። ኣብ ባይታ ጀጋኑ ግን የለን። ስለዚ ካብዚ ደረጃ እዚ ኸኣ ክንወጽእ ይግብኣና። ፈንቅል ክንብል ከለና ከምዚ እንዳገበሩ ኣይኮኑን ኣቦታትና ፈንቂሎም። ግሩብ ናይ ጸሃየ ኣይኮነን ናትና። ግሩብ ናይ ኢሳያስ፣ ግሩብ ናይ ስብሓት ዝበሃል የለን ናትና። ግሩብ ናይ ኣርካናት ገድሊ እዩ ዝበሃል። ኣብ ዓላ ዘላ ኣደን፣ ኣብ ሳሕል ዘላ ኣደን፣ ኣብ ኣዲስ ኣበባ፣ ኣብ ባጽዕ ዘላ ኣደን፣ ኣብ ኦም ሓጀር ቃሩራ ዘላ ኣደን፣ እዚኤን እየን ሓደ ኣካል ሓደ ተምሳል ኮይነን ተሳቲፈን። ብሃይማኖት ከይተፈላለያ፣ ብዓሌት ከይተፈላለያ፣ ብእንዳ ከይተፈላለያ፣ ብዞባ ከይተፈላለያ፣ ብሓንቲ ሃገራዊ መንነት ስጋ ኤርትራ ኢለን እናመሓላ ብሉጻን ሕሩያን ደቀን ከፊለን። እዚ ፈንቅል ዝበሃል ድርብ ፈንቅል ከኣ ብኸምዚ ተረኺቡ። እቲ ዝሓለፈን እዚ ሕጂ ዘሎ። ኣብዚ ማስ ሚድያ ዘሎ ጅግንነት ናይ ኣርካናት ገድሊ እንተነእትዎ፣ ዝሩጋት ወለዶ ከምዚ ናይ ወያነ ኮይኑ ሕጂ ይተርፍ ማለት እዩ። እዚ መራኸቢ እምበር ካልእ ጅግንነት መስርሒ ገይርኩም ትወስድዎ ኣለኹም። ዋላ 20 ዓመት ኣብኡ ተለፍለፍኩም ዶ ይትፈልጥዎ ኣለኹም። ገሊኹም ንኽትረኣዩ ሾው፣ ክትረአ ሾው ኢልካ ምጽኣት እዩ እዚ ፌስቡክ። ሄኖክ እንታይ ትደሊ እንተትብሉኒ፣ ኣነ እዚ ፌስቡክ ጠቕላላ ገዲፈ ቀንጢጠ ክኸይድ ደሊ እየ። ብሓቂ። እንታይ ግን ስራሕ ስለ ዝኾነ ኸኣ ከይፈተኻ ድፍኢት እውን ስለ ዘለዎ፣ ንዓ ደኣ ተቋርጾ ኣይትኽእልን ኢኻ፣ ንቑሩብ ግዜ ተጸመም፣ ንቑሩብ ግዜ ስራሕ፣ ንኸምዚ ኸኣ ግዜ ስለ ዝኾነ እንተዘይኮይኑ፣ ኣነ ዕድለኛ ግዙእ ናይዚ ሜድያ ኸኣ ኣይኮንኩን። ኣነ ጥሪም ዝበለ ጥሪም በል፣ ጭጭ ዝበለ ጭጭ ኣይግድሰንን። ግን ኣብቲ ትሪኦሉ ንስኻ ኮነ ኢልካ ትዕዘበሉ እንተሪኢኻ፣ ናበይ ገጽና ኢና ንኸይድ ዘለና? ናበይ ገጽ እዩ ዘሎ እቲ ኣንፈትና? እዚኦም እዮም እዞም ኣቦታትና። ኣቐምጥ እሞ ኣብዚ ቅድሜኻ ዋላ ፍንጃል ጀበና፣ እቲ ሓደ ኣቦኻ ግበሮ፣ እቲ ሓደ ኣዴኻ ግበሮ፣ እቲ ሓደ ምንኣስ ምዕባይካ ሓውኻ፣ እቲ ሓደ ምንኣስ ግበሮ፣ ንስኻ ኸኣ ኩን እቲ ሓደ። ሕጂ ኣበይ ገጹ እዩ ዝዛዙ ዘሎ? ኣነ ሕጂ እንታይ እየ? ኩሉ ግዜ ክምካሕ እንድሕር ኮይነ፣ ብታሪኽ ኣቦታተይ ክምካሕ ኣለኒ፣ ብጅግንነት ኣቦታተይ ክምካሕ ኣለኒ። እዚ ታሪኽን ጅግንነትን ኣቦታተይ ክወርስ ተኾይነ ኸ፣ ግድን እዩ፣ ምርጫ ዘይኮነስ ዕጫ እየ ክወርሶ ዘለኒ። ክነብር እንተኾይነ፣ ክኸብር እንተኾይነ፣ ነዚ ክወርሶ ተኾይነ ኸ፣ ካብዚ ድብለኩም ዘለኹ ኣንነትን እንዳን ቀቢላን ክወጽእ ኣለኒ። ምኽንያቱ ከምዚ ናይ ማሕበር ሎማኖ ትግራይ፣ ኣነ ትግራዋ እየ፣ ኣነ ትግራዋ እየ፣ ኣነ ወዲ ሽረ እየ፣ ኣነ ወዲ ዓድዋ እየ፣ ኣነ እኮ ትግራዋ እየ፣ ኣነ እኮ ትግራዋ፣ እሂሞ ትግራዋ። ለይታዊ ትርሂት እዩ እኮ፣ ተሓቢለ ለይቀትል እኮ፣ መቓብር ኢና ክንገብራ ንትግራይ። እዚ እንታይ እዩ ዘይ? ንትግራዋይ እንታይ ገይሩ? ኣስኪርዎ። ታሕ ደብል ትግራዋይ የለ። ታሕ ደብል ትግራወይቲ የለ። እዚኦም ኣብ ምንታይ ደረጃ ነይሮም? ኣብ ትምክሕትን ጃህራን፣ ኣብ እንታይ? ኣብ እሊት ዓሌት ማለት እዩ። ኣንነት እንተኾይኑ ሕጂ እዚ እንታይ እዩ? መውደቒኻን መጥፍኢኻን። ስለዚ ንሕና ኤርትራውያን እዚ ሕጂ ንምንታይ ኢና እዚ ንግደት እዚ ንነግዶ ዘለና? ንግደት ዓመት ዓመት ክትነግድ ከላ በዓል ኣደይ እንታይ እየን ዝገብራ? ሕምባሻ ሒዘን እየን ዝኸዳ። ትጸብቐ ሕምባሻ። ናይ ወርሒ ክልተ ወርሒ ደይበላሾ ሕምባሻ ናይ በዓል ኣደይ ትዝክሩ ዶ? ካብ ሳንዱቕ ኣውጺኻ በዓል ኣደይ ደቐምጦ ፍሪጅ ስለ ዘይነበረ ኣብቲ ቀደም ካብ ሳንዱቕ ተውጽኦም ወርሒ ዝገበረ እዩ ክጥዕም መዓት እዩ። ሓቀይ ኩላህና ብኸምኡ ኢና ዓቢና እንታይ ኮንኩም? ገሊኹም ከ ኣኸር ደቂ ሹቕም ክትመስሉ ትደልዩ ገለ መለ ብፍሪጅ ተወሊድኩም ፍሪጅ ዳዓበኹም ኢኹም ትመስሉ። ሕጂ ናይ በዓል ኣዴታትና እዚ ብውሕልነት ዝተሰርሐ ሕምባሻ ኣብ ሳንዱቕ ይቕመጥ ብሸጎማኒ ተጠቕሊሉ ወርሒ ክልተ ወርሒ እየን ዝቆርሳ በዓል ኣዴኹም። ንግደት እዩ እዚ ሕጂ ንመን? ነቲ ክቡር ዝኾነ ንግደት ክትነግድ ከለኻ ኩሉ ግዜ እንታይ እዩ? ክቡር ዝኾነ ህያብ ሒዝካ ትኸይድ። ንሕና ኸኣ ነዚ ክቡር ዝኾነ ንግደትና ክንነግድ ከለና ክቡር ዝኾነ ህያብ እንታይ ሒዝና ንከይድ ኣለና? ህያብ ፍቕሪ፣ ህያብ ሓድነት፣ ህያብ ጅግንነት፣ ህያብ ነንሕድሕድ ምትሕልላይ፣ ህያብ ነንሕድሕድ ምፍቕቓር፣ ሓወይ ሓብተይ ምባል፣ ነዚ ሒዝና ጥራይ ኢና ክንነግድ ዝግባኣና። ካልእ ኣየድልየናን። ካልእ ሒዝና እንድሕር ከይድና፣ እዚ ኣነ ኣነ ምባል፣ እዚ ንግደት እዚ ሕምባሻ ዘይብላ ትኸይድ ሰበይቲ ማለት እዩ። ከምዚ ናይ ሎሚ ንግደት ከ ኮካ ኣለኒ ንቕድሜና፣ ሽኮር ኣሎ ንቕድሜና፣ ከምኡ ይኮና በዓል ኣደ። ተመኔን ወርሒ ክልተ ወርሒ ክተርፎ ከሎ እየን ዝሰርሖ በዓል ኣደይ። እዚ ሕጂ እንታይ እዩ? ሓደ እቲ ክወሃብ ዘሎ ህያብ፣ እቲ ዝበለጸ ነቲ ዝበለጸ ኢኻ ትህቦ። እዚ ንግደት እዚ ኸኣ እንታይ እዩ? እቲ ዝበለጸ ህያብ ንዓና እዩ። መን ሂቦምና? እዞም ዝሓለፉ ጀጋኑ ሰማእታትና፣ እዞም ምንኣስ ሰማእታትና ዘለዉ ስንኩላትና፣ እዞም ስጋብ ሕጂ ዕርፍቲ ዘይብሎም ኣቦታትና ኣዴታትና፣ ናብዚኦም ክንነግድ እንድሕር ኮይንና እንታይ ሒዝናሎም ክንከይድ ኣለና? ዓዲ፣ ዓውዲ፣ ደየለ ጽልኢ፣ ደየለ ኣንነት፣ ደየለ ስቕ ኢልካ ፈኸራ፣ ኣነ ከምዚ ኢልካ ኖ፣ ተቓማቒምካ ኖ፣ እንታይ ደኣ? ኣነ ማሕላይ ስጋ ኤርትራ፣ ፍቕረይ ከኣ ሓወይ ሓብተይ፣ ኣቦይ ኣያይ ነንሕድሕድና። እዚ እዩ ክኸውን ዘለዎ ንግደት ክንነግድ እንተኾይንና፣ እዚ ንግደት እዚ ትርጉሙ እዚ እዩ። ዓመት ዓመት ክንነግዶም ከለና ሰማእታትና ኣብ ግዜ 20 ሰነ እንታይ ኢና ንገብር? ኩሉ ግዜ ሽምዓ ሒዝና ኢና ንኸይድ። እታ ሽምዓ ኸ መብራህቲ ጥራሕ ዝመስሎ ሰብ ኣይኮነትን። ትርጉም ናታ ኸኣ ቀላልን ሓጻርን እያ፣ ኩሉ ሻዕ ከምቲ ንፈልጦ። እታ መብራህቲ ንመን እያ? ንዓና። እቲ ድመክኽ ዘሎ ኸ መን እዩ? እቲ ስዉእ ናትና። እታ ስውእቲ ናትና እያ። ከም ሽምዓ መኺኾም ንዓና ብርሃን ዓዲሎምና። እወ፣ እዚኦም እዮም ሰማእታትና። ነፈንቅል ክንነግድ ከለና ኸኣ ክልተ ፈንቅል እዩ ኮይንና ዘሎ። ግንባር ባድመ ፈንቅል፣ ግንባር ዓልተና መረብ ፈንቅል፣ ግንባር ጾሮና ፈንቅል፣ ግንባር ኦም ሓጀር ፈንቅል፣ ካብ ራስ ቄሳር ክሳብ ራስ ድመራ እዚ ኸኣ ሓደ ዓቢ ንግደት ፈንቅል እዩ። እዚ ፈንቅል እዚ ኸኣ ሓወይ ሓብተይ ብዘይ ኣፈላላይ፣ ብዘይ ኣንነት፣ ብዘይ ትምክሕቲ ነዚ ወለዶ እዚ ንሕና ወሪስና ክነውርስ እንድሕር ኮይንና ኸኣ ቀዲምና ቀዳዲምና ነዚ ንግደት እዚ ነዳልዎ ህያብ ሕድሕድ ምክብባር፣ ሓድነትና ምትራር፣ ምውዳብ፣ ሓደ ሓሳብ፣ ሓደ ተምሳል፣ ሓደ ራእይ፣ ሓደ ባህጊ ክህልወና ኣለዎ። ኣብዚ ኩሉ ግዜ ክንገብሮ ከለና ኸኣ ንዓና ዘይጎድእ፣ ንዓድና ዘይጎድእ፣ ንባህልና ዘይጎድእ፣ ንሃይማኖትና ዘይጎድእ፣ ንታሪኽና ዘይጎድእ፣ ንምስጢርና ኸኣ ዘየቃልዕ ክኸውን ኣለዎ። ኩሉ ሰብ ነናቱ ምስጢር ኣለዎ። ሰብኣይን ሰበይትን ኣብ ገዛ ክድቅሱ ከለዉ እንታይ ከም ዝገብሩ ሰብ እፈልጥ ድዩ? ኣይፈልጥን እዩ። ሓንቲ ሃገር ከኣ ናይ ውሽጣ ከምኡ ምስጢር እዩ። ከምኡ እዩ ምስጢር ዘለዎ። እዚ ንምንታይ እዩ? ንዓወትካ እዩ። ምስጢር ዘይዕቁር ሕብረተሰብ ዝሩግ ኢልና ፍላስፋ ወዲ ኤፍሬም። ዝሩጋት ከይንኸውን። ብምስጢር ቀዳሞት ኩሉ ግዜ ኣነ ዝነቕፎ እንታይ ኣሎ? ዘየለ ወረ ኣብ ኤርትራ ከም ዝተገይሩ፣ ኣብ ኤርትራ ከም ዝተገይሩ፣ ኣብ ኤርትራ እዚ ምስጢር እዚ ካብ ዓዲ ድመጻና፣ ካብ ገለ ድመጻና፣ እዚ ምስጢር ናትና እዩ። ከምኡ ኢልኩም ሰብ ኣይተህውምሉ። ኣብ ኲናት ዘይወዓለ በሊሕ። ልዕሊ ህዝባዊ ግንባር ዝፈልጥ ምስጢር የለን። ምስጢሩ ዓቂሩ እምበር ምስጢሩ ኣብ ፌስቡክ ዘርጊሑ ኣይኮነን ኣምጺዎ። ምስጢሩ ኣብ ህዝባዊ ግንባር ኮይኑ ኣብ ፌስቡክ ኣይኮነን እንዳሳዕስዐ ኣምጺዎ። ምስጢሩ ኣብ ልቡ ስለ ዝገብሮ እዩ። ትሓስቡ ዶ ኩላህና ምስጢር ናይ ምፍታሕ ዓድና እንተዝፈልጥ እዚ ኩሉ ወተሃደር ናትና እዞም ኩሎም ሓለፍቲ ምሃለና ኢልኩም ትሓስቡ ዶ? ዘየለ ዘይተገብረ ጀነራል ኮነሬል ኣብ ኢትዮጵያ ከይዱ ከምዚ ብመዓኮር ፉፍ ደበልካዮ ፉፍ ወላ ኣብ ኤርትራ ክንድዚ ጽዋር ኣሎ፣ ክንድዚ ታንክ ኣሎ፣ ከምዚ ዶኩሜንት ኣሎ፣ ኣብ ባሕሪ ተገይሩ ኣሎ። ኣብ ሱዳን ኣብ ኤውሮጳ ምስ መጻኻ ከምዚ ግበር ኢሎምኒ፣ ቅተል ኢሎምኒ፣ ሕረድ ኢሎምኒ፣ ኢሳያስ ተጋሲስኒ፣ ኢሳያስ ዓሚጽኒ። እዚ ኩሉ እዚ እንታይ እዩ? ምስጢር ዓድኻ ደየለን ዘይነበረን ፉፍ ትብል ምሽ ዶ ፈሊጥካ ኔርካ እንተዝኸውን። ኣቦታትና ግን ኣብ በረኻ ሓረስቶት መስሉ፣ ኣብ ዲጋ ሚኒዋሎ መስሉ። እንታይ ይገብሩ ኣለዉ? ኣነን ንስኹም እንተንፈልጦ ምስጢር ናቶም ኣይመሓደሩን ኣቦታትና፣ ነዚ ዓወት እዚ ኸዓ ኣይመመዝገቡን። ስለዚ ልዕሊ ኩሉ ልዕሊ ማንም እንታይ ክነኽብሮ ኣለና? ምስጢር ምዕቃብ ክህልወና። ከምዚ ናይ ትግራዋይ እንዳተጻረፍካ ኣይኮነን ንኽየድ ሕጂ። ትግራዋይ ኣነ ጅግና፣ ኣነ ጅግና፣ ንሕና ናይ ጀጋኑ ዲና፣ ጀጋኑ ብግብሪ ኢና ንርኢ። ኪድ ትግራዋይ ተደሊኻ ተንቤን ዓንድር፣ ተደሊኻ ገለ ኺድ፣ ተደሊኻ እዚ ዘየለ ደይ ምስሊ ሸሓኒ ሰሪቖም፣ ሸሓኒ ዝሰርቕዎ ናትና ነግሩና ኣለዉ። ተጋሲሶም፣ ባዕላቶም እንዲዮም ኣዴታቶም ዝጓሰሱ። ነውሪ ድዩ? ኣብ ትግራይ ልሙድ እኮ እዩ ሕጂ ዝዛረቦ ደሎ። ኣቦኣ ካብ ጓሉ ወልድ፣ ካብ ኣዲኡ ወልድ። ሓዋ ካብ ሓብቲ ወልድ። ኣብ ትግራይ ልሙድ እዩ። ኣነ ኣብቲ ናቶም ናይ ገበን ኣቲኹም ረኣይዎ፣ እዚ ኩሉ እዚ ናይ ትግራይ ልሙድ እዩ። ሰብኣይ ንወዲ ይጋሰስ፣ ናይ ትግራይ እዩ እዚ ሕጂ። እቲ መድሃኒኣለም ጸሊእልና ግዲ ኮይኑ ይብለካ ካህን። ካብዚ ድኸፍእ መድሃኒኣለም ስጋዕ ሕጂ ንትግራዋይ ደጽንሖ ከማን፣ ዋ፣ መዓልቲ ንውሒልኩም። ብሓቂ እየ ድብለኩም፣ መዓልቲ ንውሒልኩም። ኣብ ትግራይ ዘሎ እከይ፣ ኣብ ትግራይ ዘሎ ውዲት፣ ኣብ ትግራይ ዝተኸብረ እከይ እንተዝዛረብ ኣፍ ኣውፅያታ መሬት፣ ሓንቲ ለይቲ ከማን ክሓድሩ ኣይምስተፈቐዶም። ብሓቂ እየ ድብለኩም ዘለኹ። ሓደ ህፃን እንተተሓሪዱ እናቱ ኣለዎ፣ ዝጠርዕ ኣለዎ፣ ናቱ ዓስቢ ኸኣ ኣለዎ። ሓንቲ ሰበይቲ እንተተዓሚፃ፣ እንተተቐቲላ ወይ ናታ ኣለዋ ጥርዓን። ሕጂ እዘን ተዓሚፀን ዝብሉ ዘለዉ ባዕለን 20፣ 30፣ 40፣ 50 ሰብ እንዳገሰሱ፣ 120 ሓደ ሰብ እንዳተገሰሰ፣ ጀነራል ማዕርግ እንዳተዋህበ ሓድሽ ትግርኛ የምፅኡ ሕጂ። ሕጂ እንተሪእኹሞ እቲ ናቶም ሓሶት፣ ኩሉ ሻዕ እንታይ እዩ? ሓሶት ተወሊዶም፣ ብሓሶት ተጠኒሶም፣ ብሓሶት ከዓ ጠፊኦም። ሕጂ ከዓ ንሕና ከምኡ ኮይንኸውን፣ ሓደ ደየለን ዘይነበረን ኣብ ማስ ሜድያ ምዝርጋሕ ኣይናትናን እዩ። ኣነ ናይ ብሓቂ ኣጠቓቕማ ጥራሕ እንተኽኢልናዮ፣ እዚ ማስ ሜድያ ጥቕሚ ኣለዎ። 30 ካብ 100፣ 70 ካብ 100 ጓሓፍ እዩ። ጓሓፍ እዩ። ግዜኻ በልዓልካ፣ ካልእ ቋንቋ ክተጽንዕ ዝግባእካ ቋንቋ ትግርኛ ጥራሕ ከም ትዛረብ ገብረካ፣ ካልእ ፍልጠት ክትድልብ ዝግባእካ ናይ በለካ ለኻዓካ ጥራይ ይገብረካ። መዓት ክሳራ እዩ ደሎ። 70 ካብ 100 ጓሓፍ እዩ ድብለኩም ሕጂ። ከይትስንብዱ ኢለ እምበር 30 ካብ 100 ከማን ኣይንጥቀመሉን ኢና። ሕጂ እዚኣ ናተይ መራኸቢ እንድሕር ኢለኩም፣ እዚኣ መራኸቢ እያ። ኣብዚኣ ተራኺብና ኣለና። እንታይ እንታይ ናብ ሓደ ገዛ ኣለና። ነዛ ገዛ እቲ ጉድለት ናተይ እናኣረምኩም፣ እቲ ጉድለት፣ እቲ ኣወንታ ናተይ ከዓ እናዓቀብኩም፣ ከምዚ እንዳገበርና እንተኸይድና ኢና ንጥቀመሉ እቲ ማስ ሜድያ። ብድሕሪኡ፣ ነናትና ነናብራና ኣለና። እቲ ካልእ ሕጂ ጸጊሙ ደሎ ግን ስመይ ክንዲ እምባ ኸውን፣ ግብረይ ዜሮ፣ ስርሐይ ዜሮ፣ ኣበርክቶይ ዜሮ። ኣስማትከ ደንደን ዶ፣ ሓላይ ዶ፣ ገለ ዶ፣ ውጭ ዶ፣ ገለ ዶ፣ ሰንጋል ዶ፣ ገለ ዶ፣ እዋ። ደየለ፣ ደየለ ኸኣ እዩ እቲ ስማት። ሕጂ ኣብቲ ተግባር እንድሕር መጺኻ፣ ናይቶም ኣቦታትና ክንመሳሰል ክንክእል ኣለና እምበር፣ ከምኦም ካይንኸውንና ግን ክንመሳሰል። ልዕሊ ዝኣገረ፣ ቅድሚ ዝኣገረ፣ ዘየለን ዘየነበረን ምስጢር ኣምጺኻ ኣብዚ ፌስቡክ ምዝርጋሕ፣ እዚ ስራሕ ወያነ እዩ፣ ኣይናትናን ኢኻ። ዋላ ንግበሮ፣ ብሃገር ደረጃ ዝሕተትን ዝሕተተሉ እንተኾይኑ፣ ግደፍዎ፣ ኣየድልየናን እዩ። ንሕና ዋናታት ኣቦታትና ኣለዎ። ንሕና ተሪፍና ዘሎ እንታይ እዩ? ዝጎደለ ናትና እናመላእና፣ ሓድነትና እንዳትረርና፣ ሕድሕድ እናተኸባበርና፣ ሕድሕድ እናተፈቐርና፣ ንንግደት ሕጂ ዕለት ጽባሕ ከተፍ ኢለ። ንግደትና እዩ። ንግደትና ነዚ ሒዝና እዩ ከም ሕምባሻና፣ ከም ሕብስትና ንኸይድ እምበር፣ ነንሕድሕድና እናተነኣኣድና ክስቶ ክንእድ እየ፣ ክስቶ ብግሩፕ ኮንካ ንክስቶ በሎ፣ ንክስቶ በላ። እዚ ኮምፕሊትሊ ሓደ ካብ ደይ ንቑሕ ሕብረተሰብ ክትጽበ ትኽእል ኢኻ፣ ግን ንቑሓት ስድራ ቤት ዘለዎ ንቑሕ ሕብረተሰብ ክኸውን ከኣ ግዴታ እዩ። ንቑሓት ከኣ ኢና፣ ንቑሓት እዮም ስድራ ቤትና። እዚ ኣይንሕመቕ። ስለዚ ፈንቅል ምናልባት ናይ ዘበን ዓመት ድርብ ፈንቅል እዩ። ፈንቅል ናይ 1991 ንእምብራይጦርያ ሃይለ ስላሴ ዝፈንቀለ፣ ነቲ ኣድጊ ዝነበረ ድፈንቀለ፣ ድፈንቀለ፣ ነቲ ኣድጊ ዝነበረ ዒዕ እንዳበለ ንሃይለ ስላሴ ድማ ዝባዝ መንግስቱ ሃይለ ማርያም። ሕጂ ንኣረሜን ማሕበር ለማኖ ትግራይ ብሕብሪ ዓይኖና ዘይብርሆ ካብ ስሩ መሰረቱ በርቂቑ ኣብ 21 ክፍለ ዘመን ኣብ 2021 ኮምፕሊትሊ ከም ማይ ጨው ድሕቐቐ። ፈንቅል ድርብ እዩ። እዚ ንግደት እዚ ሕቡናት ኢና፣ ብሓበን ከኣ ተፋቒርና፣ ኢድን ጓንትን ኮይንና፣ ሓወይ ሓብተይ እናተባሃልና፣ ብጻየይ ብጸይተይ እናተባሃልና፣ ንዝመጽእ ወለዶ ከኣ እዚ ሰረት እዚ ንዓይ፣ ንዓኹም፣ ንደቅና፣ ንደቂ ደቅና ክነውርሶ ከም ናይ ኣቦታትና ሕላገት ሒዝና ክንከይድ ኣለና። ስለዚ እዝን ወዲ ከምዝን ስለ ዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ ፈንቅል እዩ እሞ እዚ ፈንቅል ዝበሃል ዘሎ እስኪ ሓደ ሰብ ድውል ኣሎ። ተመስገንካ ከመይ ኣምሲኻ? መርሓባ፣ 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 መርሓባ ኢማን። መርሓባ፣ ከመይ ኣምሲኻ ተመስገንካ? ሰላም እዩ፣ ሰላም፣ ሰላም። ሕራይ ቀጽል። እወ፣ እንታይ ማለት እዩ? ንሕና ሲ ኤርትራውያን ሲ ብዙሕ ነገር ብዛዕባና ይዛረቡ ኣለዉ። ንሕና መጀመርያ ከምኡ ዓይነት ሰብ ኣይኮናን። ንሕና ኤርትራውያን፣ ንሕና ኤርትራውያን ንስለ መሰልናን ንሃገርናን ንመውት ሰባት ደኣ እምበር ስለ ሎቕመጽመጽ ድስቲ ወዲ ድስቲ ናይዚኦም ለመንቲ ክንወስድ ንሕና ባህልና ኣይኮነን። ከምኡ ዓይነት ሕብረተሰብ እውን ኣየዕበየናን ኤርትራውያን። ምኽንያቱ ብዙሕ ይዛረቡ ኣለዉ፣ ድስቲ ማንካ ገለመለ ይብሉ ኣለዉ። በየን ዝመጸ ድስቲ ማንካ? ረሲዖም ድዮም እቲ ዝገበሩና? ወሪሮምና፣ ቀቲሎምና። ቅድሚ ሕጂ ሰራዊት የብሎምን ገለመለ ይብሉ ነይሮም፣ ሓቀይ? ሕጂ ከዓኒ ወሪሮምና፣ ሰራዊትና ይዕምፁ ኣለዉ፣ ሰራዊቶም ይዕምፁ ኣለዉ፣ ሰራዊቶም ሰርቁ ኣለዉ ይብሉ ኣለዉ። ሰራዊትና ዓማፂ ኣይኮነን። ሰራዊትና ሰራቂ ኣይኮነን። ሰራዊትና መሬቱ እዩ ሒዙ ዘሎ። እቲ ናይ ወዲ ለገሰ ኣብ ዓሊ ግድር ወይ ኣብ ተሰነይ ዝሰረቕዎ ዓራትን ሽኮርን ረሲዖሞ ኔርና ኢና ኣብኡ ሳልሳይ ወራር። ካብ ተሰነይ ተሰሪዐን ስጋብ እምኒ ሓጀር ኣትየን እየን መኻይን። ስለዚ ክሓፍሩ ኣለዎም። ይሕፈሩ፣ ሕፈሩ ተጋሩ በጃኹም። ተጋሩስ ሕፈሩ በጃኹም። ተመስገን፣ መፅመፅ ኣይንብል። ተመስገን፣ ተጋሩ ኣይኮኑን። ተመስገን፣ ሓንቲ ሕቶ ኣላ፣ ምናልባት ከተመሓላልፎ በዚ ኣጋጣሚ ናይ ፈንቅል። ተመስገን፣ ተቃዋሚ ኢኻ ኢልካኒ ነርካ ቅድሚ ሕጂ። ያ፣ ያ፣ ሕጂ ያ፣ ያ። እንታይ ክሓተካ ደልየ በኣ፣ እዚ ምቅዋም ንዓዱ ሕሊፉ ዘይህብ ተቃዋሚ፣ ተቃዋሚ ዘይኮነ መስሓል እዩ ዝበሃል። ግድን እዩ ዝኻ ኩሉ ኣሎ። ሕጂ ምናልባት እስኪ ኣብ ደንበ ተቃውሞ ነርካ፣ እስኪ እንታይ መኽሰብ ረኺብካሉ፣ እንታይ ከ ክሳራ ረኺብካ መወዳእታ? እስኪ ገለ በለሎም ነዞም ተዓዘብቲ። እዚኣ ናይ ብሓቂ ንዓይ ትገርመኒ እያ። በቃ ተስካሕክሓኒ እያ። ምኽንያቱ ኣነ ደላይ ፍትሒ እየ። ልክዕ ደላይ ፍትሒ ክኸውን ከለኹ ኣነ ኣብ ጎኒ ህዝበይ ዳ ጠጠው ክብል ኣለኒ እምበር ኣነ ብስነ ሓሳብ ምስ ስርዓት ናይቲ ስርዓት ናይ ዓድና ወይ ምስ ህግደፍ ንበሎ ደሓን ብስነ ሓሳብ ዳ ድፈላለ እምበር ንኢሳያስ ይኹን ንህግደፍ ማንም ሰብ ክንክፈል ኣይደልን። ኣነ ምስ ኢሳያስ ብስነ ሓሳብ ስለ ዝተቀያየምኩ ወይ ስነ ሓሳብ ናቱ ደስ ስለ ዘይበለኒ ኣስመራ ክትህረም፣ ባንዴራይ ክትቃጸል፣ ህዝበይ ክህረም ኣየፍቅድን። ኤርትራዊ እየ። ኣነ ምስ ኣማኑኤል፣ ኣነ ደላይ ፍትሒ፣ ኣማኑኤል ደጋፊ። ምስ ኣማኑኤል፣ ንዓይ ንኣማኑኤል ማንም ሰብ ክትንክፈለይ ኣይደልን። ባዕለይ ጥራይ ክትንክፎ ይደሊ። ዝሰዓብ ባዕለይ ክረዳዶ። ስለምንታይ ኣማኑኤል ከምዚ ክኸውን ኣሎ፣ ከምዚ ክኸውን የብልካን ኢለ ባዕለይ ክውዕጾ ዳ ይደሊ እምበር ማንም ሰብ ወዲ ካልእ ዜጋ ክትንክፈለይ ኣይደልን። ስለዚ ኣተሓሳስባና ወይ ከዓ ፍልልይና ንሕፈር ክብሎም ደላ፣ ብፍላይ ነቶም ሓደሽቲ ተጋሩ። ብዛዕባ ፈንቅል ከዓ ንሕጂ ለንቀነ ብዙሕ እዩ ዝረባ። ፈንቅልና፣ ፈንቅል ታሪክ ህዝቢ ኤርትራ እዩ። ታሪክ ህዝባዊ ግንባር ሓርነት ኤርትራ እዩ። ታሪክ ህዝባዊ ግንባር ሓርነት ኤርትራ ማለት፣ ታሪክ ህዝባዊ ግንባር ማለት፣ ታሪክ ህዝቢ ኤርትራ ማለት። ነዚ እውን ክፈልጡ ክኽእሉ ኣለዎም። ነዚ ዘይፈልጡ እዮም ኣብ ፌስቡክ ወፂኦም ብዛዕባ መንነት ይኹን ብዛዕባ ገለ ለዘይ ዘይክብሉ ክውዕሉ ኣለዉ። መንነቶም ክሸጡ ክውዕሉ ኣለዉ። ለቕለቕቲ። ንሕና ሓንቲ ነገር ክነግረካ እየ። ንሕና ንፍንፍኖ ኣብ ዓለም ትግራዋይ ክፈልጡ ኣለዎም ሕጂ። ተረዲኻ ኣለኻ? እዋ። ንሕና ኤርትራውያን፣ እቲ ኤርትራዊ ሲ፣ ኣነስ ትግራዋይ እየ ክብል ዝኽእል ኤርትራዊ በምንም ተኣምር የለን ክነግረካ። እቶም ተወሊጀ ናቶም ደቃሉ፣ ኣቦታቶም ወይ ከዓ ኣዴታቶም ገዲፎም 90,000 ህዝብና ንብረቱን ገዝኡን ተዘሪፉ ጥራሕ እግሩ ብደይ ማይ ክስጎግ ከሎ ረሲዖሞ ድዮም? እዚ ኸ ጸሊም ታሪኽ ኣይኮነን? ሰራዊት ኤርትራ ኣብ ትግራይ ኣትዩ፣ ጸሊም ታሪኽ እዩ ንዓና ዶ ገለመ። ሓንቲ ብሓንቲ ክንተሓሳሰብ ኢና። ጸገም ዘለዎ ኣይኮነን። እቲ መሬት ከዓ መሬትና እዩ። እቶም ከምኡ ድብሉ ዘለዉ ሰባት ከዓ ፈሊጥናዮም ኣለና። ኣበይ ደለዉ እንታወት እዮም? ትግራይ ሰብ ኣለዋ ጅን ዕፍሪት ነዞም ቀተልትና ትማሊ ኣዴታትና ብHIV ዝተጋሰሱ ብኣየር ኣደ ቆልዑትን ሓራሳትን ኣንስትን ለብለቡ። እዚ ተረሲዑ ሕጂ ብዛዕባ ታሪኽናን ባንዴራናን ከቋሽሹን ከቃጽሉን ዝውዕሉ ዘለዉ ሰባት ሓንቲ ብሓንቲ ክንጸባጸብ ኢና። ጸገም ዘሎ ኣይኮነን። ንሕና ምስ መንግስትና ንረዳዳእ ኣለና፣ ንራኸብ ኣለና። ጸገም ዘሎ ኣይኮነን። ነዚ ኩሉ ክነዕርዮ ኢና፣ ኣብ ቦትኡ ክነትሕዞ። ምናልባት ግን ክሓፍሩ ይግብኦም። ሕፈሩ እየ ክብሎም ደላ። ሕፈሩ። ሃገር ከሕሊፍካ ኣይወሃብን። ድሕሪ ሃገር የለን ክብረት። ሃገርካ እዩ ክብረትካ። እዚ ደለናዮ ስደት፣ ስደት ዓዲ ጓና እዩ። እንታይ ትብል ምስላ ክነግረካ። ሰበይቱ ተፍርሆ ሰብኣይሲ መብራህቲ ምስ ጠፍአት ርእሱ ይንቕንቕ ኢሎም። ስለዚ እዚኦም ከዓ ከምኡ እዮም። ብድሕሪ መጋረጃ ኮይኖም ብዙሕ ዓጠርጠር ክብሉ ይውዕሉ ኣለዉ ክነግረካ። ኤርትራዊ፣ ኣነ ክነግረካ፣ ሓቀኛ ኤርትራዊ ትግራዋይ እየ ዝብል ወይ ንትግራይ ዝድግፍ ኤርትራዊ። ትማሊ ረሲዖሞ ድዮም ሰላማዊ ሰልፊ ወፂኦም ህዝቢ መቐለ ካብ ኤርትራ ባድመ ተዓቢሎም ክጭድሩ ከለዉ ሽዑ ደኣ እንተኮይኖም ይዛረቡ። ትማሊ ን20 ዓመት ዝኣክል መሬትና ክንደይ ጥሪትና ናይ ጋሽ ባርካ ክንደይ ህዝብናን ከከላብቱን ክቕጥቅጡ ከለዉ ብጭ ኢሎም ተዛሪቦም ድዮም ህዝቢ ትግራይ? 98% ህዝቢ ትግራይ ንህወሓት መሪፅዎ እዩ። ንሕና ከዓ ንህዝቢ ትግራይ ከዓ ህወሓት ፈሊና ኣይንሪኦን። ንሕና ይቀትል ማለት ኣይኮነን። እቲ ዝቐትሉን ዝብልዎም ዘሎ ከዓ ስርዓቶም ናቶም እቲ ፌደራል መንግስቲ መንግስቲ ኤርትራ ኣይኮነን ወይ ሰራዊት ኤርትራ ኣይኮነን። ይሕፈሩ እዩ። ተጋሩ ዝስረቕ የብልኩምን። ሕጂ ከዓ ወዲእኹም ኢኹም። ጌም ኦቨር ኢልኩም ኢሳያስ ኣፈወርቂ። ዓረብያ ክትደፍኡ በዓል ኣነን እያ ከም ቀደምኩም ክትመፁ ኢኹም ኣስመራ ዓዲ ክርስትያን ፀዓዘጋ ኩሉ። እስኹም ፎርማኹም ክብሎም ዝደሊ ምድፋእ ዓረብያ ጥራይ። ሕራይ፣ ተመስገንካ። ምናልባት ሕጂ ኣብዚ ዝነበርካዮ ደንበ ተቃውሞ ንብሎ ደሓን፣ ደላይ ፍትሒ ንበሎ ደሓን ከም ሽም ማለት እዩ። ሕጂ እዚ ኣይዲዮሎጂ ናትካ ተኸቲሎም ዝኸዱ ሰባት ነይሮም ዶ? እዚ ኣይዲዮሎጂ ንስኻ ትብሎ ዘለኻ ምናልባት ሕጂ ኣነ ክትትበልከይ ሓቂ እዩ። ኣነ ዋላ ተቃዋሚ ኹን ኣነ ገዛኻ እምበር እንዳ ተንቤን ክሓድር ኣይደልን እየ። ሽሕ ተቃዋሚ ኹን ዋላ ዳውን በል ዋላ ገለ በል። ሕጂ ኣነ ንስኻን ደየራኽበና ሓሳብ እዩ። ደራኽበና እንደፈላለየናን ሓሳብ እምበር እቲ መንነት ንዓይ ንዓኻን ዝፈሊ ሓይሊ የለን። ሕጂ ኣነ ተቃዋሚ ኢለ እንድሕር ንዓኻ ዝፀላእካ ኮይኑ እዚ ዓሻ እየ ወይ ስኻ ኸዓ ዓሻ ኢኻ። ሕጂ እዚ ስኻ ትጥቀመሉ ዘለኻ ሓሳብ ሲ ኣብቲ ደንበ ተቃውሞ ትብሎ ከምኡ ዘለዎ ስነ ሓሳብ መንእሰይ ረኺብካ ትፈልጥ ዶ? ክገርመካ እቶም ሓቀኛታት ኤርትራውያን ልክዕ ከምዚ ከማይ እዮም። ተገልቢጦም እዮም ብፍላይ ሕጂ። ምኽንያቱ እቶም 95% ኣብኡ ዝነበሩ ተጋሩ እዮም። ይሽውዱና እዮም ነይሮም። በዓል ኣሰና እኮ ኣይሰማዕካዮም እንዴ? በዓል ኣድሓነት እዮም እኮ እቶም ደለይቲ ፍትሒ ዝበሃሉ። በዓል ቴድሮስ ገለመለ እኮ፣ በዓል ሳሙኤል ዝበሃሉ እኮ። ስለ ኣነሲ ኤርትራዊ እየ ሓቀይ፣ ባንዴራይ ከዓ ይገብር እምበር ናይ ዓዲ ሃገር ባንዴራ ንምንታይ ኣንጠልጢለ ቱታ ድብል? ድሕሪ ኤርትራዊ ኮይነስ ከመይ ገይረ እሞ ንዓኻ ትፈልጥ ኢኻ ዶ? ኤርትራዊ ሲ ኣብ ዓለም ዝፍንፍኖ ሰብ ሲ ትግራዋይ። ኣብ ውሽጥኹም ተጋሩ ከም ዘለዉ እቲ ደንበ ተቃውሞ ዝበሃል ዝነበረ ደንበ ስርቂ እዩ፣ ደንበ ለኽበጥበጥ እዩ። ዕላምኦም ካሊእ እዩ ነይሩ። ንሕና ግን ከይፈለጥናዮ እቶም ደቂ ገረ ልባ ግን ደለይቲ ፍትሒ ኮይንና ግን ንሕና እቲ ዘሎ ኣብ ዓድና ስርዓት ክመሓየሽ ኢልና ንሓስብ ነይርና። ግን ይፅናዕ፣ ክፀንዕ ኣለዎ፣ ክፀንዕ እዩ። ክፀንዕ ደሊና ኣለና። ነዊሕ ሰንሰለት ከ ኢልና ኣለና። ናይ 27 ዓመት ከምኡ ኢና ሰይምናዮ ዘለና ሕጂ። ሕጂ ኩሎም እዞም ወለዶ ሕጂ ትብሎም ዘለኻ ናብ ልቦም ተመለሱ። ሕጂ ብዙሓት ኣለዉ ዶ ከምዚ ከማኻ? ብጣዕሚ ኣነ ዝፈልጦም ብዙሓት ሰባት ኣለዉ። ብዙሓት ከዓ ከም ኤርትራውያን መሲሎምኒ ዝጓዓዝ ዝነበርኩ ምሶም እውን ኣለዉ፣ ዝፈልጦም እውን ልክዕ ተጋሩ ኮይኖም ፀኒሖም። እዞም ኩሎም ኣነ ክነግረካ ብጭድሩ ብዙሓት ሰባት ኣለዉ ተጋሩ እዮም ክነግረካ። እቶም ኤርትራውያን ዝበሃሉ ግን እዛ ጉዳይ እዚኣ ምስ ተሰምዐት ተወንጫፍ በዓል ጌታቸው ረዳ ነስመራ ምስ ሰደድዎ ሚሳይላት ብጣዕሚ ህዝቢ ኤርትራ ተሰሚዕዎ። እቲ ደላይ ፍትሒ ዝበሃል መንእሰይ ብጣዕሚ ተሰሚዕዎ። ምክንያቱ ኢሳያስ ኣብ ድፋዕ ገጢምዎም ኣሎ፣ ኣብ ድፋዕ ሃርምዎ። ነስመራ ድህርምስ እንታይ ኣሎ? በዚ ድሕጎሱ ሰባት እዮም ኤርትራውያን ኢና ኢሎም ዝዛረቡ ዘለዉ። ሕጂ መንነትና ክሸጡ፣ ከጥፍኡን ህርዲግ ዝበሃል ኣለዉ ድብሉ ዘለዉ። ኤርትራ ትበሃል ሃገር ኣላ ድያ እውን እብሉ ኣለዉ። ሰምዖም ኣሎ። ንሕና ያኺ ቢላህ ዓለክ ያኺ ንሕና ኤርትራውያን ያኺ ናይ ትግራይ ማንካ ክንሰርቕ ያኺ ናይ ትግራይ ድስቲ ክንሰርቕ ጭዋታት ኢና ንሕና ያኺ ዓለም ሙሉእ ትፈልጠና። ተወደቐ ከማን ኣይነልዕልን ኢና፣ ኣይነልዕልን ኢና። ዝወደቐስ ኣይነልዕልን ኢና። ኣይኮነን ናይ ትግራይ ድስቲ ያኺ ድስቲ የብሎምን ያኺ ትድፋዕ ዓረብያ የብሎም። ለመንቲ ዓተው ዘይንፈልጦም መሲሎም። ትማሊ ንፈልጥ ኢና እኮ ናጽነት እኮ፣ እዚ ኩሉ 74 ናይ ኤርትራ ኮብኪብዎም እንዳሓገዞም ክኣቱ ከሎ ትማሊ ክወጽእ ከሎ ንዓዱ ክምለስ ከሎ ግን ኣብ ዛላምበሳ ፈቲሽኩም ሕልፍዎ እኳ የሚሉ ከምዚ ዝገብሩ ሓዳማት እዮም እኮ እዚኦም። ትማሊ ኣራት ኪሎ ዶ እቶም ህዝባዊ ግንባር ሓርነት ኤርትራ ሪእኳ ጠላማት እዚኦም ሓሰውቲ ለቕለቕቲ። እግዚኣብሔር ኣምላኽ ከዓ ልቢ ይድሪ ኣርእና ዓይንና ኳዕ ዓይመትና ኳዕ ከማን ጸንሓና። ሕራይ፣ በዚ ኣጋጣሚ ኣብ መወዳእታ እንታይ ተመሓላልፎ ኣለካ ነቲ ተጋጊ ዝነበረ መንእሰይ ብሓጺሩ? ኣነ ሓንቲ ነገር ከመሓላልፎ ደሊ፣ ነፍሲ ወከፍ ኤርትራዊ ክብረት ክሓልፉ ለይደሊ። እቶም ኤርትራውያን ኢና ትብሉ፣ እቶም ኤርትራውያን ትበሃሉ ሰባት ፕሊስ ምስ እፍሊ ለቕለቕትን ሸራሙጥን ኣይትዛረቡ። ሃገርኩም ይሕሊፍኩም ኣይትሃቡ። ክቕየር እዩ ኩሉ ነገር፣ ጽባሕ ክቕየር። ሃገርና ግን ሃገርና እዩ፣ ክብረትና እዩ ሃገርና። ጽባሕ ንግሆ ኣብዚ ነበርቲ ይኮናን ክንከይድ ኢና ዓዲ። ዓድና እዩ ክብረትና። ኣብኣ ንእሽተይ ሓሪስና ኢልና ኮስኪስና ንበልዓላ ዓዲ ኣላ። ስለዚ ነዚኣ ሕሊፍና ንሃባ፣ መንነትና ሕሊፍና ንሃባ። ኣብዚ ንኸፍ ውርደት የለን። ኤርትራውያን ተዓለዩ ኢልና ኣበይ ደለኹም ሰረቕቲ ቆላሊት ኢኹም ገለ መለ ብዎም ኣለዉ ነቶም ተወልጀ። ግን ሓንቲ ክብላ ዝደለኻ ሓንቲ ብሓንቲ ክንጻረ ኢና ካብ ሕጂ ንዮ ተወልጀ ዝበሃል ኣየድልየናን እዩ። ኣብኡ ገጽና ክንጥምት የብልና። ስለዚ ስለ ሃገርና ክንሓልፍ ኣለና። ባንዴራና ክነኽብር ኣለና። ህዝብና ክነኽብር ኣለና። ንተሓላለ ንተሓዋወፍ። እዚ ወድሓን። ደሓን ርኸብ። ቴንኪዩ ተመስገንካ፣ የመስግነካ ኣነ እውን ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ። ቴንኪዩ። መርሓባ። መርሓባ። ሕራይ ካልኦት ተለኹም እውን ምናልባት ክበኩም እየ። ኦኬ። ሓደ ዕድል ክበ ሕጂ እውን የማነ ርእሶም። ሃሎ የማነ። ሄሎ፣ ጥዕና ሃበና። ጥዕና ኣቦ ሚሙን፣ ከመይ ኣምሲኻ? መርሓባ ዓቢ ሰብ፣ ሽኩረን ሌክ። ኩሎ ተማም ተማም፣ ኮሌካ። መርሓባ፣ ተማም ወላሂ። ሓንቲ ክዛረበካ ሰብ ኣለካ ድዩ የብልካን? ወብ ላይፍ እንድየ ዘለኹ። ወማ ኣነ ንእሽተይ ክዛረብ ደልየ። ሕራይ። መጀመርያ ዕድመን ጥዕናን ሃብካ ንዓኻ። ኣሜን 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 ይሙን ሓወይ። ቀጽል። ማለት ነዊሕ ዓመት ልዕሊ 5 ዓመት ትርእየካ እያ ተረዲኻኒ? ኩሉ ግዜ ከዓ ሰብኣይ ከዓ ሰብኣይ ሰብኣይ ጨነወ እዩ ፅቡቕ። ሕራይ። ዋላ ክነግረካ እንታይ ይብሉ ኣቦታት ሲ ካብ ርኤ ክትብልስ ኣይረኣኹን ሓጥር። ስለዚ ሓንቲ ኣብ ምኽሪ ዝፀንሐ ክሰምዖ እንደ ፀኒሐ ንሕና ኤርትራውያን ተቃዋማይ ይኹን ደጋፊ ይኹን ኣስላማይ ይኹን ክርስትያን ይኹን ኩሉ ሓጃይ ንሕና። ኩሉ ሓደ እዩ። እቲ ሕማቕ ዝገበረ ንሃገር ድማ ባዕሉ ኣለዎ። እታ መሬት ባዕላ ክትወቕሶ እያ። ስለዚ ኩላህና ንተሓቋቆፍ፣ ንተኣራረም። እቲ ዘሎ ኩነታት ከዓ ኦ ኣምላኽ ተመስገን ንብሎ፣ እንኳዕ ኣብፀሓና ከምዚ እዚ። ንሕና እዚ 2021 ርሒስና እምበር ኣይቀርሰሰናን ክነግረካ። ህዝቢ ኤርትራ ሲ ካሕሱ ረኺቡ እዩ። ምናልባሽ ኣነ ክነግረካ እንዳ 12 ቀዳማይ ብርጌድ ናይ ጉርሳ እያ። እንዳ 12 ናይ ውጭ ማለት እዩ። ሻሙናይ ዝርየ ሬሳታት ንሃና ቀቢርና እያ ዝኸድና ኣብ ጾሮና ዛላምበሳ ኣብ በዓል ዓዲ ሃኪን ዓጸጸርን ሽላሎ ኣውፂኦሞ ምስ በሉና ኣነ ክነግረካ፣ በቃ እንታይ እሞ ክትብል ኢኻ? ነዚ ዝርስዕ ኤርትራዊ ተሊኻ ይርሓቐልና። ህዝቢ ኤርትራ ከዓ ብብዝሒ ይኮና ንዕወት ክነግረካ ብመትከልን ብሜላን ኢና። ለሚና ነቃልሶ የብልናን። ሓንቲ ክላበበካ ግን ረሲዖሞ ከይኮኑ እቲ ካብ ባሮንቶን ተሰነይን ዝወሰድዎ መቃብርና ረሲዖሞ ከይኮኑ ወይ ከዓ ስእልታት ክንሰደሎም ኣብ በዓል ሰርሓ ፋፂ ተኳዒቱ እዩ መቃብርና። ሻሙናይ ዝርያ ኣነ ስቕ ኢልና ደኒና ተኸድና። ሕጂ ጠንቃዓ ዋላ ኣብ ውሕጅ እተው ዋላ ባቡር እተው ተጋሩ ኣየገድሰንን እዩ። ሕድሪ ግን ኣለና እዩ። ኣነ ብጀርመን ኣለኹ። ኣብዚ ሃላና ሃሊና ኢና ሓያላት ኢና። ሕማቕ መዓልቲ ውዒልና መፂና ክሒድና። ተስፋ ቆሪፅና ምሽ ኣለካ። ምሽ ኣነ በቃ እዚ ክብለካ ዝደሊ፣ እዚ ግን ዝረሳዕና ከይመስሎም ናይ ባሮንቱን ተሰነይን ግንባራትና ሓደ ብሓደ በዓል ዓዲ ሃኪን ገምሃኖ ዝተቐበረ መቓብርና ተረሲዓ ከይመስሎም ሽላሎ። ተረዲኻኒ ሄኖ? እወ፣ ሰምዓካ ኣለኹ፣ ሰምዓካ ኣለኹ ይሙን። ሰብ ግን ትሕሰብ፣ ሰብ ትሕሰብ ንጎረርዓ፣ ንጎረርዓ እምበር መንግስትና ጎስጒሱ ዘቃልሶ ወይ ከዓ ለሚንና ነቃልሶ ወይ ከዓ ንዓ ንብሎ ነገር የለን። ሰብ ነቦኣን ነዲኣን ንመሬታን ዕለተ ትውልዲ ናይ ኣዲኣ ናይ መሬታን ሪኣ ጀጋኑ ኣሕዋትና ዝሓለፉላ ትዘክር እምበር ኣነ ኣየገድሰንን እዩ። ጎስጒሶ ዘምፆ ሰብ የብለይን። ሰብ ግን ትሕሰብ ተወፂዕና ኢና፣ መቓብርና ተፋሒሩ እዩ። ኣዴታትና በኺረን እየን፣ ከብትና ግዒዘን እየን፣ ገዛውትና ዓንዩ፣ መኻይንና ፈቐዳ ሽረን መቐለን እየን ነይረን። ትርር ንበል። ሄኖክ ሓወይ፣ ዘረባ ከይብዝሓልካ እምበር ትርር ንበል ኤርትራውያን። ተባዓት ንኹን፣ ዋላ ሓሙሽተ ሰብ ንኹን። ኣየገድሰንን እዩ ናይ ብዝሒ ዋሕዲ። ሕራይ ይሙን ድሩሶም፣ ኣመስግነካ። ትርር ንበል፣ ሓቅኻ እዚኣ ጽብቕቲ እያ። ትርር ንበል፣ ገጥ ንበል እወ። ስለዚ እወ፣ ትርር ንበል፣ ገጥ ንበል፣ ኣይንረስዕ። ዶኩሜንት ኣለና። ተሰነይ ኣዴታትና በኽየን እየን፣ ኣቦታትና በኽዮም እዮም። እዚኣ ወድሓንካ፣ ዓወት ንሓፋሽ፣ ሰናይ ምሸት። ሰናይ ምሸት፣ መርሓባ ይሙን፣ ዓወት ንሓፋሽ። ኣነ እውን ኣመስግነካ። መርሓባ ኢለኩም። መርሓባ፣ መርሓባ። ሽኩረን ሓቢቢ። ሽኩረን፣ ዓፍወን ሓቢቢ። ራይ ሕራይ፣ ምናልባት ተኸታተልቲ መደብና፣ መደብ ደቂ ሓደ ልቢ፣ እዚ ብዛዕባ ኣብ ልዕሌና ዝተፈጥረ ገበን ወይ ኣብ ልዕሌና ዝተፈጸመ መግሃስቲ፣ እዚ ምናልባት እዚ ድርብ ኢልና ዘለና ናይ ፈንቅል፣ ድርብ ፈንቅል ክንብል ከለና፣ ኣብ ክልተ ፈንቅል እንተመቒልናዮ፣ እቲ ቀዳማይ ፈንቅል ናቱ ክብሪ ኣለዎ፣ ካብኡ ዝኸበረን ዝመረረን ዝተኸፍለሉን ከኣ ብዘይቀልዓለም ከኣ ኣብዚ ናይ 30 ዓመት እዚ ብገዛእ ልኡላዊ መሬትና፣ ብገዛእ ባሕርና፣ ብገዛእ ኣየርና ተኣጊድና፣ ብሰማይ ብምድሪ ሃገር ክነልምዕ ዝግብኣና፣ ንሕና መንእሰያትና ፈቐዳ ሰሃራን ሊብያን ፋሕፋሕ ዝበሉሉ፣ ነዚ ምናልባት እዚ ብሕስድና፣ ተንኮል፣ ጥልመት ዝተኣልመ ውዲታት ኣብ ልዕሌና እሞ ንመዋእል ከኣ ዘይሓዊ ካንሰር ሕማም ዝነበረ ክብርን ምስጋናን ዝግብኦ መሪሕነት ህዝባዊ ግንባር ንዲሞክራስን ፍትሕን መንግስቲ ኤርትራ፣ ሕጂ ኣብ ኤሪትራ ማንጋ ተተኺሉ ሓላዊ የድልያን እዩ። ብዘይ ቀልዓለም ገዛ ስርሓያ ሓላዊ የድልያን እዩ። መፍትሒ ከማን ኣየድልያን እዩ። ንምንታይ ኣብ ባጽዕ ደ መፍትሒ ኣድሊ ኣሎ? የለን። መን ክመጽእ? ኣሎ እንዲ ብባሕሪ ኣሎ ኩልክ ትብል ሓይሊ ባሕሪ ኤርትራ ኣሎ እንዲ። ኣሎ እንዲ እቲ ሰሃራ መን እዩ ክቐርባ? ኣሎ እንዲ እቲ ብሰማይ ድሕሉ ሓይሊ ኣየር። ሕጂ እዚ፣ ኦኬ። ሓራይ። ሓባ፣ መሓመድ። መርሓባ፣ መርሓባ፣ ሆለደይ ደሓን ዶ? እግዚኣብሔር ኣምላኽ መስገን መሓመደይ፣ ሰላም ድዩ? ከመይ ኣለኻ? ከመይ ኢልካ ቀኒኻ? እግዚኣብሔር ኣምላኽ መስገን፣ ምስ ተማም እዩ ኩሉ ኣሕመደይ። ደሓን ዲኻ ስኻ? يعطيك العافية። ኣሜን፣ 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 ኣሜን። እንቋዕ ኣብጽሓና ዝክሪ ስርሒት ፈንቅል። ኣሜን፣ ኣሜን፣ ኣሜን። ደሓን ዶ? ከመይ ኣለኻ? ኸይር፣ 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 መሓመዳ፣ ኸይር እዩ። ከምዚ ትሪኦ እዩ ዘለኻ። ከመይ ኣለኻ ኣይትበሎ። ኸይር ይሃብካ፣ ኸይር ይሃብካ። ኣሜን፣ ኣሜን። እሞ ደሓን ዶ? ኩሉ ኸይር እዩ። ኣብ ላይፍ እየ ዘለኹ፣ ትርእየኒ ኣለኻ ዲኻ? እወ፣ ርእየካ ኣለኹ። ሕራይ ቀጽል፣ ምናልባት ሕጽር ዝበል፣ ሕጽር ዝበል። ሽንካ ከይዱ ነይሩሲ ሎሚ ኸኣ ተመሊሱ። እወ፣ ምናልባት ከምኣ እንድያ ተሽክዓካ ዘላ እታ ቴሌፎን። ዓረብ ክቕይራ እየ ዋላ። ደሓን እዩ፣ ከምኡ ይገብር ኣሎ። ያዕኒ ደሓን እዩ መቸም። ኣልሙሂም እንታይ ክብል ደልየ ይመስለካ፣ ሆነገ እዚኦም ያዕኒ ሓሶት ሓቂ ምሲሎም ከም እዱግ ኣብ ጎደናታት ኣብ ኢሮፓ ዝገላበጡ ዘለዉ ከም እዱግ። ያዕኒ እቲ ሓቂ ፍሉጥ እዩ፣ እቲ ሓሶት ከዓ ፍሉጥ እዩ። ሱቕ ኢሎም ኣይድከሙ፣ ሱቕ ኢልኩም። طيب، فاهم، فاهم حبيبي። ኣሎ ሆነግ። እወ፣ ደሓን ቢዚ እንተለኻ። እወ፣ ኣብ ማእከል ይድውሉ ስለ ዘለዉ እዮም። ሕራይ። ሕጂ እቲ ሓቂ ያዕኒ ግሁድ እዩ። ፍሉጥ እዩ። ሱቕ እዩ፣ ዋላ ተገላበጡ ሲ ኣብ ጎደናታት፣ ኣብ ዝኾነ ጎደናታት ያዓል ተፈሊጦም እዮም ዘለዉ ሓሰውቲ ካብ ምዃኖም። ሓሰውቲ ካብ ምዃኖም ተፈሊጦም እዮም ዘለዉ። ሕጂ እዚ ኩሉ ዝገብሩ ዘለዉ ንዓና ሰራዊቶም ንዓና ዝገበሩ፣ ዝገበረ ያ ኣደታትና ዓሚፀን ያዓለ ክንደይ ገዛውቲ ብታንክታቶምን ብከቢድ ብረቶምን ዓልዩ ኣብ ትሕቲ ገዛውቲ ክንደይ ቆልዓ ሰበይቲ ተደፊኖም፣ ክንደይ ቆልዓ ሰበይቲ ሞይቶም። ኣብቲ ንሳቶም እቶም ሰራዊቶም ዝበፅሕሉ ቦታ ሓንቲ መንከሽከሽ፣ ሓንቲ መንከሽከሽ ካይገደፉ ወሲዶሞ እዮም። ክንደይ ኣንሽቲ ዓሚፆም እዮም። ክንደይ ሰብ ረሺኖም እዮም። በዚ ዞባ ደቡብ ያዓኒ ሓንቲ ገደፉላ ነዞም ሓሰውቲ። ሕነ ቀራናት ናብ ጉዕማማት ምስ ሰራዊት ኣይኽእሉን። ሓደ ኤርትራዊ 1000 ከጓዩ ይውዕሎም፣ 1000 ቀቲሉ ይውዕል። ሕነ ቀራናት ናብ ጉዕማማት ሓደ ገባራይ፣ ሓደ መስኪን ገባራይ እንተረኺቦም ንዕኡ ይርሽንዎ። እቱ ቅድሚ ሕጂ ኢለ ነይረ፣ እንታይ እዩ ንሳ እቱ ከቢድ ብረት ናህና ግንባራት ናታቶም ክሃርም ከሎ ንሳቶም ቆልዓ ሰበይቲ ኣበይሎ ዓድታት ኣበይሎ ገዛ ኣብ ዞባ ደቡብ ንሳ ያዓኒ ብከቢድ ብረቶም ዘይፈረሰ ገዛ ኣይተረፈን። ኣብ ትሕቲ ያዓኒ ገዛውቲ ክንደይ ቆልዓ ሰበይቲ ያዓኒ ተደፊኑ ሞይቱ። ሕጂ እዚኣቶም ከምዚ ዝብሉ ዘለዉ፣ ዝሕስዉ ዘለዉ፣ ይሰርቅ ኣሎ፣ ይዕምፁን ኣለዉ፣ ከምኡ ዝብሉ ዘለዉ ሓሶት ካብ ምዃኑ ኩሉ ህዝቢ ኢትዮጵያ ይፈልጥ። ያዓኒ ሰራዊት ናይ ኤርትራ ኣይኣተወን፣ ኣትዩ ከምኡ ዝገብር እንተኾይኑ ኣብኡ ዘሎ ምምሕዳር፣ ኣብኡ ዘሎ ሓላፊ፣ ሓድሽ ሓላፊ ይበለና። መንግስቲ ኢትዮጵያ ንሳቶም፣ ያዓኒ ንሳቶም እቱ ትግራይ መሬት ኢትዮጵያ እዩ፣ መንግስቲ ኢትዮጵያ ይበለና እምበር እዞም ሓሰውቲ እዚኦም ናይ ጁንታ ዘርእዎም ዝኸደ ዝብሉ ዝኣምኖም የብሎም። ሱቕ ኢሎም ውዱግ ከም ውዱግ ይብሉ ኣለዉ። ንሳቶም ከዓ ካብ ውዱግ ዘይሕሹ ኮይኖም እዮም። ሕጂ እታ ኢዱ ትበሃል ኣለኹ ኢላ ኣይትኺድ ኣሎ ክሳብ ሕጂ ያዓኒ ምግዳፍ ያዓኒ ፀርፊ ንህዝቢ ኤርትራን ንሰራዊት ኤርትራን ትፅልም ኣላ። ያዓኒ ሰዓታ ንሳን ከምኣ ዝመሰለን ጥራሕ ሰዓታቶም ይፅበዩ። ተሪና ሰዓታት ያዓኒ በብሰዓቶም ክንመፆም ኢና። እዚኣ ከይርስዕዎ። ሕጂ ንሳቶም እንታይ ከገዲፎምልና? ዝኹሉ ወራራት፣ ያዓኒ ዝኹሉ ዕንወት፣ ዝኹሉ ወራራት ኣብ መሬትና፣ ኣብ ባሕሪ ከጥሕኑና፣ ካብ 7 ዓመት ንላዕሊ ዘሎ ሓደ ከይትገድፍዎ ዝበሃል፣ ያዓኒ ዕላማ ሒዞም እንዲዮም እዚ ኩሉ፣ እዚ ሰራዊቶም፣ እዚ ኩሉ ወራር ዝበገሰልና መንግስቶም። ካብኡ ከዓ ምስ ተነሰቑ 700,000 እያ ኣሜሪካ ኢላቶም። 700,000 ምስ ሞተ ኣላሽ ኢሎም ከይዶም ፈሪሞም እንከለዉ እንደገና መሊሾም ካብ መሬትና ምውፃእ ኣብዮም፣ ሰላም ኣብዮም፣ ቱ ተረፈ፣ ቱ እንታይ ሽሙ? እወ፣ ቱ ዶብ ተቢሉ ዘሎ፣ ተጠሪሩ ዘሎ ዶብ ምቕባል ኣብዮሞ ክሳብ 20 ዓመት። እዚኣቶም ዝገበሩና ሲ ዝርሳዕ ድዩ? ዝርሳዕ እኮ ኣይኮነን ሆረገ። ሕጂ እዚኣቶም ሆቶ በሉ ሲ ዋላ ሓንቲ፣ ዋላ ሓንቲ ዝበፅሕዎን ዝገብርዎን የብሎምን። እንታይ እዮም ዝበሉ? ሕኑቕ ዓፍራ እዩ፣ በቃ ዓፍራ እዩ ዝውፅእ። ኣራይ። እዚኦም ይዓፍሩ ኣለዉ እምበር ዋላ ሓንቲ ዝኣምኖም የብሎምን። ደሓን ኣብዚ ሔልካ እዚ ኩሉ መንእሰይ ኤርትራ ሲ ምስ ዓበይቲ ሃገራት ተሻሪኾም ኣውፂኦሞ። ዳሕራይ ያኒ እቲ መንእሰይ ምስ ወፀ እዛ ዓዲ በቃ ቀስ ኢልና ክንሕዛ ኢና፣ ዋላ ሓንቲ፣ ዋላ ብዘይ ጥይት ክንሕዛ ኢና ኢሎም፣ እዚ ኩሉ መንእሰይ ብሰበቦም ብሰበብ ናታቶም ኣብ ሳሕራ ዝጠፊን ኣብ ሳሕራ ኩለት እታ ሽሙ ዝሽየጥ፣ ኣብ ሳሕራ ዝሞቱ ክንደይ ማልያ የብሎምን፣ ኣብ ባሕሪ ዝጠፈኡ፣ እዚ ኩሉ ኣብ ርእሶም ኣለዉ፣ ኣብ ክሳዶም ያዓኒ ዘሎ እዩ። እዞም ዝዛረቡ ዘለዉ እዞም ጁንታ፣ እዞም ጁንታ ዝገደፈቶም፣ ኣብ ባሕሪ፣ ኣብ ሳሕራ ዝጠፍኡ፣ ያዓኒ ቆጺርካ ይውዳእን። ኣብ ባሕሪ ዝጠፍኡ፣ እዚ ኩሉ ብክፍኣቶም ንሳቶም ይወ። ደም ህዝቢ ኤርትራ ኣብ ክሳዶም ኣሎ። እዞም ደመኛታት ህዝቢ ኤርትራ ዋላ ዝበሉ ተበሉ፣ ደም ህዝቢ ኤርትራ ኣብ ክሳዶም ኣሎ፣ ንሕና ከኣ ኣብ ክሳዶም ኣሎና፣ ሱቕ እንተዘይበሉ። ሕራይ። ካብኡ ከኣ ኣብዚሐልካ ሆረገይ፣ እዚ ክብለካ ይፈቱ፣ ካሊእ መዓልቲ ከኣ ክድውለልካ እየ፣ ቻው፣ ደሓን ሕደር። ሕራይ፣ መስነካ መሓመድ፣ ብስመይ ብስም ተኸታተልቲ መደብና፣ መደብ ደቂ ሓደ ልቢ፣ የቐንየለይ መሓመድ፣ መርሓባ። ሕራይ፣ ምናልባት፣ ኩሉ ግዜ እንድሕር ብዛዕባ እቲ ወያነ ኣልዒልና ወይ ህዝቢ ትግራይ እንተልዒልና፣ ኣነ ጥራይ 100 መጽሓፍ ከማን ኣይኣኽለንን። 6 ሚልዮን ህዝቢ ኤርትራ ነፍሲ ወከፉ ልዕሊ 100 መጽሓፍ ሓቲሙስ ኣይከኣልን እዩ። ብዓይንና ዝረኣናዮ ብግብሪ ኣብ ልዕሌና ምናልባት እዚ ዝብሎ ዘለዉ ድስቲ ኩስኩስቲ ገለመለ፣ ሕጂ እቲ ዝዛረብዎ ምናልባት ሓደ ሓደ ግዜ እቲ ህዝብና ኸኣ ክትርድእዎ ዘለኩም ቁሩብ እንታይ ኣሎ መስለኩም? ድስቲ እንተሕር ኢሎምኹም ታንኪ ማለት እዩ። ክትፈልጥዎ ዘለኩም ድስቲ እንተ ኢሎምኹም ታንኪ፣ ዓራት እንተ ኢሎምኹም ከ ከቢድ ብረት እዩ። እሱ ተመንጢልና እንተኢሎም፣ ዲኻ ከም ዝለኣኸትካ ዘይኮነስ ዕዳጋ ከም ዝጸንሓካ እዩ። ወተሃደር ከም ወተሃደር፣ ዋላ ናቶም ወተሃደር ኣነ ዓው ኢለ ዝምስክረሉ ኣለኒ። ምኽንያቱ ወተሃደር ናይ ኢትዮጵያ ኣብ ውግእ እዩ ዘሎ እምበር ድስቲ ኩስኩስቲ ክሰርቕ ግዜ የብሉን። ኣብ ባረንቱ ይኹን ኣብ ተሰነይ ይኹን ኣይነበሮን። ቅድሚ ሕጂ እውን ተዛሪብናሉ ኢና። ወተሃደር ኤርትራ ኸኣ ምናልባት ኣብዚ ዝብሎ ዘሎ ዓድታት፣ ናይ በይኑ መኪና ኣላቶ ድያ ድስቲ ክሰርቕ? ናይ በይኑ መኪና ኣላቶ ድያ ዓራት ክሰርቕ? ወተሃደር እኮ ብራሾ ማይ ጥራይ እዩ ዝውንን። ንዓ ከማን ብዘይ ፍቓድ ሓላፊኡ ኣይሰትያን እዩ። ስለ ዘይፈልጥዎ ነቲ ናይ ውትድርና ሕጊ፣ እዞም ተጋሩ እንታይ ይመስለኩም? ሰሪቑ፣ ሰሪቑ፣ መን እዩ ዝሰርቕ? ህዝቢ ኤርትራ ሰሪቕና ከይብሉ፣ ህዝቢ ኤርትራ ሰራቒ ምዃኑ ኣይፈልጥን እዮም። ሰራቒ ኣይኮነን፣ ከም ዘይሰርቁ ስለ ዝፈልጡ እዮም ማለት እዩ። ሰራቒ ኣይኮነን። ሕጂ እንታይ ቀይሮሞ መስለኩም? ነታ ታንኪ ብድስቲ ይምስልዋ፣ ነቲ ንኤርትራ ንምጥፋእ ተኣሊሙ ዝነበረ ኣጽዋር ከ እንታይ ይገብሮ? እዚ ኸኣ ብዓራት ገለ እዮም ዝምስልዎ። ንሕና እንተ ደሊና ነቦታቶም በዚ ንእቱ እምበር ኣብ ድስቲ ኩስኩስቲ ለቑመጽመጽ ዝብል ወተሃደር የብልናን ብዘይ ቀልዓለም። ከምቲ ዓንተወይ ዝበልኩም ሓንቲ እንድሕር ኣላ ቁምብላ ቅድሚ እታ ምትኳሳ ዋጋ ኢኻ ትንገር። እዚኣ ምንታይ ክትወድቕ ኣላ? ኣብ ርእሲ መን? ኣብ ርእሲ እቲ ዝደለኻዮ ዕላማ። ሕጂ ቁምብላ ናይ ጸላእትናን ቁምብላ ናትናን 1 ሚልዮን ቁምብላ ኣብ ሓደ መዓልቲ ድርብዮም። ሳላ ራሻ ዝተሳእነ የለን፣ ሳላ ሶቭየት ሕብረት ዝተሳእነ የለን፣ ሳላ ምዕራባውያን ዝተሳእነ የለን። እዚ 1 ሚልዮን ቁምብላ ምንታይ ዝወድቕ? ኣብቲ መሬትና እዩ። እቲ መሬትና ክንሓርሶ ግባኣና፣ ባኦም እዩ ዝሕረስ። ካብዚ 1 ሚልዮን ናትና ክንደይ ግብሪ መልስ እንድሕር ኢልናስ 100 ከማን ኣይኮናን። እንድሕር ርኢኹሞ እዚ ናቶም ዝነበረ ነፍሲ ወከፍ ወተሃደር ናይ ትግራይ ሲ ብሬን እዚ ኣርቢጂ ሒዙ ብሬን ኖርማል ከም ተራ ክላሽን። ናትና ኣብ ጋንታ ብሬን እንተላ ሃብታም ኢኻ። ራእይዎ እቲ ዕጥቂ ናቶም። እዚ ኩሉ እዚ ካብ ራሻ ንላዕሊ ዝነበረ ኣጽዋር ግን ኣበይ ኣሎ? መንግስቱ ሃይለማርያም ደዊሎም ዘይነግርዎ እንታይ ኮለል ኣበሎ? መንጌ እኮ ኢልዎም ንየመን እኮ ኢልዎም። ግደፎ እቲ ዝቑሪ ሓንሽ እሞ ሰዓት 6 ኣብቲ ሰንዓ ከይጸንሕኹም ኢልዎም። እዚ ዘይመንጠቢትክን ኣይትንጠባ። ሕጂ እቲ ድስቲ ኩስኩስቲ ድብልዎ ደለዉ ብኻልእ ኣዘራርባ ብታንክን ከቢድ ብረትን ጌርኩም ውሰድዎ። እምበር ትግራወይቲ ደኣ እሞ እንታይ ንርእስያ ጫማ ዘይብላ ዶ ድስቲ ጥርያ ኢልኩማ? እተን ዝወሰድናየን ድስቲ ክንደይ ዓመት ገይሩ ተቐዲዱ ይኸውን። ኣበይ ክልግብዎ ኢሎም። ኣይነይትየን መሳኺን እዘን ዝረኣኹመን እንድየን። ናይ ቆርማዕማዕ ሃብታማት ናይ በዓል ደብረጽዮን ዝሰተይዎ ገይረን እኮ እየን ኣንበጣ ደባርራ። እዚአን እየን እተን ኣዴታቶም። ካብዚኦም ዝስረቕ ነገር ከኣ እንታይ እሞ ኩሉ እዩ። ሕጂ ምናልባት ግን ዝስረቕ ክብልኹም ከሎ ሕጂ ንዖም ስለ ዘሕፈሮም እዩ ታንኪ ብኣካላ ወሲዶማ ከይብልኹም። ቢልዮናት ዶላራት ዝተዋህቦ ኣጽዋር ንሚሊሻ ነስመራ ክድብድብ እተሓስበ ተመንጢልና እንተኢሎምኹምሲ እሕፍሮም ስለ ዝኾነ እዩ እምበር፣ ድስቲ ደኣ እሞ እንታይ ድስቲ ደኣ ደይቲ ሽሞም እዮም ዝጽውዕ ዘሎ። ብሽምኩም ኣይጸውዕን እንዶ በልዎም። ብዝኾነ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ ድርብ ፈንቅል እዩ ድብል ቀዳማይ ክፋል እዩ። ፈንቅል ስለ ዝኾነ ክንቅጽሎ ኢና። ድርብ ፈንቅል ክንብል ከለና እዚ ንብሎ ዘለና ንግደት እዩ። ንግደት ሕጂ ንንግደት እንታይ ሒዝና ንኺድ ዶ እዩ? ንንግደት መጀመርያ ሓድነትና ኣትሪርና፣ ዕጥቅና ሸጥ ኣቢልና፣ ሕድሕድ ተኸባቢርና፣ ተወዲብና፣ ነቒሕና፣ ነዊሕ ጠመተ ከም ናይ ኣቦታትና እንዳጠመትና፣ ኣብ ነንሕድሕድና ኣሕሊፍካ ዘይምውህሃብ፣ ምስጢር ዓድና ኣሕሊፍካ ዘይምዝራው። ንሕና ኩሉ ግዜ ሓደ ነገር ክነግረኩም፣ ኣብ እስራኤልሲ ካብ ምስጢር ዓዱ ኣሕሊፉ ክህብ ኣዲኡ ክህብ እዩ ደቐሉ ዝኾነ እስራኤላዊ። እስራኤላዊ ፍጡር እዩ። ንምንታይ እዩ ከምኡ ኮይኑ እስራኤላዊ ግን? ኣብ ሓደ መዓልቲ 1 ሚልዮን እስራኤል ብጋህሲ ዝተሓርደሉ እስራኤል እዩ። ነስካሕኽሕ። እዞም ንሪኦም ዘለና ሕጂ ኢትዮጵያውያን ኮይኖም፣ ኤርትራውያን ኮይኖም ዘለዉ እዩ። ነዞም ፍላሻ ዝብልዎም ዓጽሞም ደሞም ስጋዕ ዝጠፍእ እዮም ተሰዲዶም። እዎ። ዓጽሞም ስጋዕ ዝጠፍእ እዮም ተሰዲዶም። ነዚ መግዛእቲ ናቶም ተማሂሮምሉ ዶ እስራኤላውያን? እወ። እስራኤል ነዚ ኩሉ ግፍዒ ኣሕሊፎም ተማሂሮምሉ? እወ። ንሕና ኸ? ተማሂርናሉ እንድሕር ኮይንና እስራኤል ኣብ ደገ ክበኣሱ ሪኢኹሞም ትፈልጡ? ቤት ትምህርቶም ሓደ። ኣብነት እየ ዝብል ዘለኹ። ኣብኦም ንላዕሊ ንሕና ዓሚቕና ከይመስለኩም፣ ግን ቤት ትምህርቶም ሓደ፣ ዝነብሩሉ ከባቢ ሓደ፣ ሕጎም ሓደ፣ ምስጢር ዓዶም ሓደ፣ ክብሪ ዓዶም ሓደ። ኣብ ዓለም ምሉእ ካልኣይ ዜግነት ዘይሕዝ እንተሎ እስራኤላዊ እዩ። እንድሕር ንዓለም ትፈልጥዋ ኾንኩም፣ እስራኤላዊ ፓስፖርት ናይ ዓዲ ገይሩ እዩ ዝነብር። ካልኣይ ዜግነት ኣይኣምንን። ኣብ ኣሜሪካ ኺድ ዋላ ኣብዚ ዓዲ ኺድ፣ ብሃገር ናቱ፣ ብናቱ ፓስፖርት እዩ ዝነብር። ኣይደልን። ዓመት ዓመት ሓደ እስራኤላዊ ኣብ ዓለም ዘሎ ኣብ ዓመት ወይ ሓደ ወርሒ ከይዱ የገልግል፣ ወይ ደሞዙ ናይ ዓመት ናይ ሓደ ወርሒ ኸዓ ኣብ ዓመት ሓደ ግዜ ይህብ። ዋይ፣ ሃገር ክድልድል ኣለዎ። ሕድሕድ ክከባበሩ ኣለዎም። ዓዶም ከም ቅርኒብ ዓይኑ ክሕልዉ ኣለዎም። ሓደ እስራኤላዊ ሃገራዊ ኣገልግሎት እንተዘይገልጊሉ ዋላ ንኽሕከም ኣይፍቀዱን። ኣይፍቀዱን። ካርድ ኣሎ ናይ ሃገራዊ ኣገልግሎት፣ ንሱ ደይብሉ ዋላ ክሕከም ኣይፍቀዱን። እወ፣ ግድን ሃገራዊ ኣገልግሎት ክፍጽም ኣለዎ። ሕጎም እዩ። ስለምንታይ? ናይ ኣቦታቶም ታሪኽ እናወረሱ ዝኸዱ ዘለዉ ነዚ ኩሉ ሽግርን መከራን ስለ ዝተምሃሩሉ እዩ። እስራኤል ኣብ ዓይኒ ናይ ኣዕራብ ትነብር ሓንቲ ሃገር እያ። ንጣብ ማለት ክንድዛ ጫፍ ፊሮ። እስራኤል ንኸይትህሉ ኩለን ሃገራት ኣዕራብ ከምዚ ገይረን ራዳር ከምዚ ገይረን ሓድራ። ንኽህልዉ ግን ብጸሎትን ብምጽወታን ኣይነብሩን እዮም። እቲ ንእስራኤል ዝሕሉ ኣይድቅስን ኣይታኸስን። እስራኤላውያን ንዓዶም ምሕላው ኣይድቅሱን ኣይታኸሱን እዮም። ፈልጦ ዘለና ሕጂ ሃገር ብኸመይ እያ ትኸብር? ሃገር ብኸመይ እያ ተሓፊራ ትነብር? ሃገር ብኸመይ እያ ቀጻልነት ዘለዋ? ሕድሕድ ኣሕሊፍና ምስ ዘይንወሃሃብ፣ ምስጢር ዓድና ካብ ኩሉ ኣውጺኻ ዘይምውጻእ። ምስጢር ማለት እንታይ ማለት እዩ? ንስኻ ክትገብሮ ዝደለኻ ስውር ማለት እዩ። ንስውር ከኣ ንስኻ ረኣዩለይ ኣይበሃል ኢና ኣብዚ ማስ ሜድያ። ብዙሓት ከምቲ ዓንተይ ዝበልኩም ጸሓፍትን ፈረሳውያን እንተለኹም ክትጽሕፍዎ ብዛዕባ ታሪኽኩም፣ ክትጽሕፍዎ ብዛዕባ ታሪኽና፣ ህሉው ዝተራእየ ነገር፣ ዝተፈልጠ ነገር ከኣ። ብፍላይ ካብ ዓዲ መጺና ምንጪ እዚ ከምዚ መጺና ኒውስ ገለ ገለ። ኣነ ሓደ ሓደ ግዜ ንበይነይ ብዙሕ ግርም ስለ ዝብለኒ ሰሓቕ ሞ ትብል። ብሬኪንግ ኒውስ ዝብሉኻ ሓድሽ ዜና፣ ሕጂ ዝመጸና ዜና፣ ሕጂ ዝተዋሃበትና ኸኣ ህያብ ኣለዎ። ረ ገሊኦም ዝተዋሃበትና ህያብ እያ። ካበይ ተዋሂብዎ? ካብ ኤሪትራ። ኤሪትራ መራኸቢ ብዙሃን የብላ። ኤሪትራ ሚድያ የብላን ድዩ? ካብዚ ናተይን ናትኩም ዝበልጽ ሚድያ ኣለዎ። ንኣስታት 60 ዓመት ዝተተኽለ ሚድያ። ኤሪትራ ጋዜጠኛታት የብላን። ንኣስታት 60 ዓመት ዝዓየይሉ በላሕቲ ካድራት ዘለዎ ሃገር። ኤሪትራ መንግስቲ ይብላን። ኣብ ሳሕል ተጠኒሱ፣ ኣብ ሳሕል ዝተወልደ፣ ኣብ ሳሕል ዝተጠመቐ፣ ምስጢሩ ምስጢር ህዝቡ፣ ክብሩ ክብሪ ህዝቡ ሓልዩ ለይትን ቀትርን ኣብ ግብሪ እምበር ኣብ ብህሎን ውዕሎን፣ ኣብ ብህሎን ዘረባን ዘይውዕል መንግስቲ ኣሎ። ካብዚኦም ንላዕሊ ኣብ ልዕሊ እዚኦም ክትዋጥ እንተደሊኻ ዋጣ ኾንካ ኢኻ ትተርፍ። ንሕና እንታይ ክንገብር ኣለና? ታሪኽ ኣቦታትና ክንደግም ኣለና። ንመን? ነቲ ካባና ዝተሓተ። ታሪኽ ኣቦታትና ኸኣ ክንዕቅብ ኣለና። መን? ንሕና። ንምንታይ? ንድሕሬና ዘለዉ መታን ክነውርሶም። ኣሕዋት እንተተፋቒሮም ሓያላት እዮም። ኣሕዋት ክፋቐሩ ከምኦም ዝበሃል ሓይሊ የለን ኣብ ዓለም፣ ዝስዕሮም የለን። ንሕና ኤርትራውያን እንተዘይንፋቐር ኣይምሃለናን። ከምዚ ኣብዚ ፌስቡክ ዝግበር ቆይቋ ኣብ ውሽጢ ሃገር እንተዝህሉ ኣይምሃለናን። ኤሪትራ እቲ ጽቡቕ ዕድላ እንታይ እዩ? ኣይተዋሓጠሉን፣ ገዲፍዋ ወጽእ። ዕግርግር ኣይብልን እዩ እቲ ዓዲ። ወጽእ። እቶም ለባማት ወጺኦም እኽሎም ኣጥሒኖም ደቆም ኣምሀሩ። እወ። እቶም ለባማት እወ ደቆም ኣምሀሩ። እቶም ዓያሹ ኸ በቲ ዝተዋህብዎ ገንዘብ ሃምበርገር እንዳበልዑ ኣብ ሳሎን ኮይኖም ከኣ ዕዕ ክብሉ ውዕሉ። ክልተ ግዜ ክሳራ። በቲ ክሳራ ሃገር ከሲሮም፣ በቲ ክሳራ መንግስቲ ከሲሮም፣ በቲ ክሳራ ታሪኽ፣ በቲ ከኣ ሕብረተሰቦም ተፈንፊኖም ነብሩ። ዕሽው ዝበሉ እዮም እዚኦም። ሕጂ ንሕና ኩሉ ግዜ እንታይ ክንገብር ኣለና? ዝኾነ ኤርትራዊ ክጋገ ተፈጥሮ ባህሪ። ኣነ መርሓ መደብ እንዲ ቀዳማይ ጌጋ ናይ ዓደይ ዝበደልኩ ሰብ እዩ። ገነት ኣሎ ድዩ? ገነት ዘሎ መሲሉኒ መፅየ። ገነት ድዩ ፀኒሐኒ? ኣነ እንታይ ከም ዝፀንሓኒ ካብ ህይወተይ ባዕለይ ይፈልጦ። ተጋግየ እወ ብጌጋ ሰብ እንድሕር ኮይኑ ኣይኮነን ዶ ኣብ ኩሉ ነዊሕ ዕድሚኡ ዋላ ኣብ መስርዕ እናተዓለምና ከለና እንድሕር ካብ ብፆትካ ወፂኻሲ ሰለስተ ግዜ ኢኻ ትነጥር። ሰለስተ ግዜ ነጢርካ ኣብቲ ናቶም ትኣቱ እሞ ረም፣ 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 ረም። እቲ ድምሃረካ ከምኡ እዩ ድደሊ። ወፂኻ ግን ወፂአ ኢልካ ጠጠው ኣይትብልን ኢኻ። ወይ ስቕ ኢልካ ጠፋዕ ጠፋዕ እንዳበልካ ሳትያ ምራኽ ኣይትገብሮን ኢኻ ነቲ ሰልፊ። ሰለስተ ግዜ ትነጥር እሞ ኣብ መስመር ትኣቱ። ንሕና ኸኣ እዞም ተጋጊና ዘለና ሰለስተ ግዜ ነጢርና ኣብ መስመር ንኣቱ። ሕጂ እውን ተረፉ ኣለዉና ኣሕዋትና። እወ። ነቶም ንኣሽቱ ብፍላይ ንኣሽቱ ቆልዑ ናይዚ ታሪኽ እዚ ኣቦታቶም እዮም። ናይዚ ታሪኽ እዚ ኣዴታቶም እዮም። ናይዚ ታሪኽ እዚ ኣያታቶም እዮም። ካባና ንላዕሊ ኸኣ ብምንኣሶም እንተዘይኮይኖም ካባና ንላዕሊ በደል ዝገበረ የለን። ስለዚ ነዚኦም ሓንጊርናን ተሓናጊርናን ሞራላዊ ደገፍ እናሃብና ሕድሕድ እናተኸባበርና ብዘይካ ሃገራዊ መንነት ካልእ ዘመድ ከም ዘይብልና ምእማን። ሓውኻ 1000 ግዜ እስኻ ተቐየሞ፣ ሕሊፍካ ንጓና ኣይትሃቦ። ኣነ ናተይ መርገፂ ሓንቲ እያ ዘላትኒ። ሸሞንተ ቀርኒ ሸይጣን ዘሎ ተቃዋሚ እንተኢልኒ፣ ኣነ እንዳ ትግራዋይ ሓድርን እየ፣ ግዙእ ግን ሓድር እየ። ዝኾነ ሰብ ክዕድመኒ ካብ ቀደመይ ናይ 10 ዓመት ናተይ ጭርሖ እዩ። ኣብ ዝኾነ ተቃዋሚ ኣነ በቃ ኢሉ ድፍክር ግን ሃገራዊ መንነት ኤርትራ ክህልዎ ኣለዎ። ደምን ዓጽምን። ብሽም ኤርትራዊ ዝሽቅጥ ኣነ ኣይኣቱን እየ። ኣነ ኤርትራዊ ምዃኑ ዝፈልጦ እሞ ኸኣ ዳውን ዳውን ይብል 24 ደቁን ስድርኡን ገዲፉ ጽርግያ ዝውዕል ይውዓል። ኣነ ገዝኡ እየ ድሓድር። ናይ ብሓቂ እየ ድብለኩም ኣነ። ገዝኡ እየ ድሓድር፣ እንዳመን ክሓድር ሓወይ እንዲ። እንታይ እዩ ክገብረኒ ኣብቲ ገዝኡ ከይደ? ኣነ ኤርትራዊ እየ፣ ከምቲ ኣነ ገይረ ጋሻ ዝቕበሎ ከቕበለኒ። ዕላል እየ ክመጽእ፣ ኣንታ ዳውን ዳውን፣ ኣንታ ይግደፈ፣ እታ ግደፈና ድቅሰና። ኮለል ኣይትብል፣ ኪድ ጽርግያኻ ዋላ ሕጂ ኣነ ጥራሕ መደቀሲ እየ እንቋዕ ሃብካኒ እምበር፣ ኪድ እንዶ ሕጂ ጀምሮ ኣብቲ ጽርግያ ድብላ፣ ኣነ እንታይ ገዲስኒ? ጥዑም እንድሕር ምዕላል ኣብዩ፣ ኪድ ኪድ ሕጂ ጥራሕ እንቋዕ መደቀሲ ሃብካኒ። ሻሕ በል፣ ተደሊኻ ኣብቲ ጽርግያ ኡይ በል፣ ተደሊኻ እምቡይ በል እየ ድብሎ። ኣነ ዓይ ግን ብኽብሪ ከም ዝቕበለኒ ፈልጥ እየ፣ ባህሊ ኣለና፣ ሕብረተሰብ ዘዕበየና ስለ ዝኾነ፣ ንሕና ኣብ ውሽጥና ዘለና፣ ንሕና ሓደ ኣለና፣ ህያብ ኣለና። እቲ ህያብ እንታይ እዩ? ፍቕራዊ ሕልና ዝበሃል ኣሎ፣ ሓልዮታዊ ሕልና ዝበሃል ኣሎ፣ ሕድሕድ ምክብባር ሕልና፣ ልግሲ ሕልና ኣለና። ስለዚ ኣነ ንሓወይ ሕሊፈ ከምዚ ዓንተወይ ክብለና ዝጸንሐ፣ እሱ ንሓዉ ሕሊፉ እንድሕር ዝህብ ኮይኑ እሱ እዩ ዝህሰ ድሉ። ንሓዉ ሕሊፉ ዝህብ ሰብ ቅድም ንነብሱ እዩ ዝቐትል። ምስጢሩ ሕሊፉ ዝህብ ሰብ ከ ቅድም ባዕሉ እዩ ዝመውት። እዎ፣ ሓንቲ ምስላ ኣላ ክነግረኩም። 10 ኮኑ ብዕራይ ነይሮምሲ፣ ካብቶም 10ስ ሓደ ጻዕዳ ነይሩ። እንጂ ኣማዕድዩ በቲ ጻዕዳ ርእይዎ። በቲ ጻዕዳ። ስለዚ ሕጂ ተመዛብእ ምቕራብ ምስ ከልእዎም፣ እንታይ ገይርዎም? እቲ ዝብእኻ ርጉም እዩ ክድረር ደልዩ። ነቶም ኣብዑር፣ እዚ ኩሉ ሽግር ዝመጸኩም ዘሎ እኮ ብሰንኪ ጻዕዳ ብዕራይ እዩ። ነዚ ጻዕዳ ብዕራይ ብማዕዶ ስለ ንሪኦ ዘለና እምበር፣ ንዕኡ ኣውጺኹም እንድሕር ሂብኩምና፣ እወ፣ ከላስ፣ እንታይ ሰላም ኢኹም ትነብሩ። ነቲ ጻዕዳ ብዕራይ ሓዎም ሕሊፎም ሂቦሞ፣ በሊዕዎም። ደቂሱ ድዩ እቲ ዝብኢ? ኣይሓድር። መሊሱ ኸኣ ነቲ ሓደ። መሊሱ ኸኣ ነቲ ሓደ። መሊሱ ኸኣ ነቲ ሓደ። ከምኡ እንዳገበረ ወዲእዎም ማለት እዩ። ጸላኢ ከኣ ክመጽእ ከሎ እንታይ እዩ? ነንሕድሕድካ ፈታዊ መሲሉ ኣብ ውሽጥኻ ኣቱ እሞ በብሓደ፣ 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 በብሓደ እንዳገበረ ሕጂ እንታይ ገብር? ጥረብ ትኸካ። እንጂ እንድሕር ከምዚ ዓይነት ኮይኑ፣ እቲ ናይ ኣውራጃታት ዶ፣ እቲ ናይ ገለ ዶ፣ እቲ ናይ ገለ ዶ፣ ወይ ኣብዚ ኸኣ ዘሎ እቲ ኣነነት፣ እቲ ውሽጣዊ ብፍላይ እቲ ምጉጅጃል ናይ ኣውራጃነት፣ ናይ ዓድነት፣ እዚ እቲ ድኸፍአ ሕማም እምበር፣ እዚ ምቅዋም ዳውን ዳውን ገለ ምቅዋም ጌርኩም ትወስድዎ። ኣነ ብደዓቕመይ ናተይ ኣነ ንህይወተይ እንድሕር ዝሓስበላ ኮይነ፣ ንመጻኢ ጽባሕ ንግሆ ኣየናይ ድጠቕመና፣ ኣየናይ ድዕውተና፣ ወይ ኣየናይ ድጎድኣና እንድሕር ብናተይ ክሓትት ኮይነ፣ እቲ ሕማቕ ዝበሃል ኣነ፣ እቲ ኣውራጃነት ዝበሃል ሕማም እየ ዝጸልእ። እዚ ስሩ መሰረቱ ከይበንቆስካ ሰላም የለን። መውስቦ ይኽልክል እዚ። እዚ እቲ ድኸፍአ ሕማም፣ ፈታዊ ሃገር መስል፣ ሓላይ ሃገር መስል። እቲ ድኸፍአ እኮ እዚ። እዚ ኸኣ ይኩምሖ ዘሎ ቅድም። ሕማም ኣውራጃነት ማለት እዩ። እቲ ካልእ ዳውን ዳውን ውሽጢ ነብስኻ ኢኻ ትውፅዕ። መንግስቲ ኤርትራ ይፈልጠካ፣ ካልእ ሓደ ዝፈልጠካ የለን። ናይ ብሓቂ፣ ብፍላይ እቶም ቆልዑ ዘይፈልጡ እዮም። ነዚኦም ኤርትራ ምእታው ክትከልኦም እያ፣ ከምዚ ገለ ከምኡ ኢልኩም ከይትሓስቡ። ደቂ ኣባት እዮም፣ ሰብ ሪም እዮም፣ ሰብ ታሪኽ እዮም፣ ኣቦታት ኣለዎም ጀጋኑ። ንሶም እኳ ደቂ ጀጋኑ እዮም። እንተኾይና ዲና ወፂና ሕና ሕቶ እኮ ሓንቲ እያ፣ ሂንታ ኮንካ ወፂኻ እያ እምበር ዋላ ሓንቲ። እንታይ ትገብር ነርካ ወይ እኮ ኣይኮነን። ስለዚ ንሕና ኩሉ ግዜ እቲ ክንጥንቀቐሉ ዘለና እቲ ጠቕላላ ሰራም ዝኾነ ሱር ብጸላእቲ ዝመጸ መስጋዕ ሕጂ ፈኸም ድብል ዘሎ ኣብ ውሽጥና ንዑ ጥራይ ክንብትኖ ኣለና። ንግደት ፈንቅል ንዑ ገዲፍካ እዩ ድኽየድ፣ ንዑ ኣጥፊእካ እዩ ድኽየድ። ንግደት ፈንቅል ሰራም ዝኾነ ሕማቕ ነገር ንዓና ደየሰጉመና ዓወት ደየምጽኣልና ንዑ ፈንቂልና ንዑ ኸዓ ንሕና እንታይ ንኸይድ? ኣብ ንግደት ናይ ኣቦታትና ንኸይድ። ሎሚ ንግደት ፈንቅል ክበሃል ከሎ ሕጂ ድርብ እዩ። ፈንቅል ናይዚ ኣረሜን ካብቲ ዝኸፍአ ኣረሜን ኣረሜን ብሕብሪ ዓይኒ ድምሰል ኣረሜን ናይ ዓለም ሰይጣን ምስ ሰይጣን ድመሳሰል ስርዓት ናይ ማሕበር ሎማኖ ትግራይ እሱ ከም ትክን ንፋስን ከም ኣቦታትን ኣባሓጎታትን ኮይኑ ንሕና ኣብዚ ሰዓት እዚ ኸዓ ጎብለል ልእላዊ መሬትና፣ ጎብለል ልእላዊ ባሕርና፣ ጎብለል ልእላዊ ኣየር መሬትና፣ ክሊ ኣየርና ጎብለል ናይ ጎባልል ኮይንና ኣሎ፣ ንነግደሉ ዘለና ንግደት እዩ እሞ በዚ ኣጋጣሚ ልዕሊ ኩሉን ቅድሚ ኩሉን እንቋዕ ናብ ዝብቃዓካ ብሎ ንመንግስቲ ኤሪትራ። ልዕሊ ኩሉን ቅድሚ ኩሉን እንቋዕ ናብ ዝብቃዓካ። መሪር ረሃፅ ዝኸፈለሉ፣ መሪር ዋጋ ዝኸፈለሉ እንቋዕ ፍሪኡ ኣሕፈሰካ። ብቐንዱ ንሓይልታት ምክልኻል ኤርትራ እውን እንቋዕ ናብ ዝብቃዓኩም። ን30 ዓመት ኣብ ድፋዕ ደቅኹም ከይትዕብዩ፣ ናብራኹም ከይትገብሩ፣ ምእንቲ ሃገርን ህዝብን ኢልኩም ለይትን ቀትርን ከም ቅርኒብ ዓይንኹም ትሕልዉ እሞ ኸዓ እቲ ኣረሜን ዝበሃል ንዓኹም ጅሆ ሒዙኩም ዝነበረ ከም ኣቦኡን ኣባሓጎኡ ሃይለ ስላሴን ኣቦኡ መንግስቱ ሃይለ ማርያምን ካብ ስሩ ክዒጥካ ኣጥፊእኻስ ጎብለል ናይ ገምሃሎ ምዃንካ፣ ጎብለል ናይ ጎባልል፣ ናይ ኩሉ ዶባትካ ምዃንካ ኣብዚ ሰዓት እዚ እንቋዕ ኣብቅዓካ፣ እንቋዕ መጎሰካ ይብል። ብቐንዱ ብድሕሪኡ ዝስራዕ እንተሎኻ ንኹላህና ኤሪትራውያን ንሰላምና ዝዘርግ፣ ንማይና ዝዘርግ፣ ንናጽነትና ዝዘርግ፣ ንፍቕርና ዝዘርግ፣ ንምዕባሌና ዝዘርግ ሓሳድ ሰይጣን ናይ ዓለም ካብ ስሩ ተበርቂቑ ምኻዱ ሓበን ክስምዓና ኣለዎ። ብጃህራን ብትሕምክሕትን ደይኮና ግን ብግብሪ ኸዓ ክንድብሶም ኣለና ኣቦታትና። ብግብሪ እንታይ እዩ? ፍቕርን ሓድነትን ውዳቤን ቁርፁጥ ዝኾነ ሓያል ስነ ኣእምሮ ኣቋውማን ዕጥቅታት ክንዓጥቕ ነዚ ኣቦታትና ኸዓ ኩሉ ገዲፍና ኣብዚ ኣሚንና ኸዓ ንግደት ናይ ፈንቅል፣ ንግደት ናይ ገምሃሎ፣ ንግደት ናይ ኩሉ ቶምሳ፣ ንግደት ናይ ብምሉእ ራስ ቄሳር ራስ ድመራ ማለት እዩ። ንግደት ናይ እሞ እንቋዕ ናብ ዝብቅዓና። ናይ ሎሚ ምሸት መደብና መደብ ደቂ ሓደ ልቢ ቀዳማይ ክፋል ፈንቅል ድርብ ማለት እዩ ወይ ናይ 31 ዓመት በዚ ክንዛዝም ኢና። ኣብ ካልኣይ ክፋል ምናልባት የራኽበና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ልዕሊ ኩሉን ቅድሚ ኩሉን፣ ንዓኹም ኣፍቅር፣ ንዓኹም ኣኽብር። ንስኹም እንታይ ኢኹም ንዓይ? ማሙቐ ኢኹም። ክጸድቕ ኢለ ግን ኣይኮንኩን። ክጸድቕ ቤት እግዚኣብሔር እየ ድኸይድ እምበር ክማሙቕ ተደልየ ናብ ህዝበይ እየ ድኸይድ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብዚ ክንዛዝም ኢና። ከምቲ ወትሩ ክብርን ሞገስን ንጀጋኑ ሰማእታትና፣ ስንኩላትና መናእሰይ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ።